ሰላም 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 ክቡራት ተኸታተልቲ፣ እዚ ድምፂ ማሕበር ሸውዓተ እዩ። ከም ልሙድ ሲራክ ከምኡ ከዓኒ በርሀ ሒዘልኩም መፅእ ኣለኹ። ናይ ሎሚ ርእስትና መቐፀልታ ናይ ዝሓለፈ ብዛዕባ ናይ ሃገራዊ ኣገልግሎት፣ ኣብ ኤርትራ ሃገራዊ ኣገልግሎት ድዩ ዘሎ ሃገራዊ ባርነት፣ ከምኡ ከዓኒ ኤርትራ ሃገራዊ ሰራዊት ኣለዋ ድዩ ዝብል ኣርእስቲ ልዒልና ተዘራሪብና ነርና። ናቱ መቐፀልታ ሎም መዓልቲ መቐፀልታ ክህልወና እዩ። ሲራ ከምኡ ወዲ ማይል እንኳዕ ብደሓን መጻኩም። እንኳዕ ደሓን ጸናሕካ ዓዊታ። ያ ሎም መዓልቲ ምጽአኩም ዘለኹ ካብ ተዓዘብቲ ርእይቶታት ስለ ዝመጸ እዩ። ኣብ ዝሓለፈ ሰራዊት ኤርትራ እቲ ታሕተዋይ ኣብ ታሕቲ ጽፍሒ ዘሎ ከም ግዳይ፣ እቲ ብላዕሊ ጽፍሒ ዘሎ ከዓኒ ገበነኛ እዩ። እዚኦም ከዓኒ ግዳያትን ገበነኛታትን ስለ ዝኾኑ ለውጢ ከምጽኡ ይክእሉን እዮም ዝብሉ ምጉት ኣልዒልኩም ነርኩም። ካብ ተኸታተልቲ ብዝመጸና ሕቶ ኸዓ ሰራዊት ኤርትራ ሃገራዊ ሰራዊት እዩ፣ ኣብ ዝጠዓሞ ግዜ ለውጢ ከምጽእ ይኽእል እዩ፣ ግዳይ ኣይኮነን ዝብል ብሓደ ሸነኽ፣ በቲ ሓደ ሸነኽ ከዓኒ ሰራዊት ኤርትራ ግዳይ እዩ ዘሎ፣ ተወዳዲቡ ግን ለውጢ ከምጽእ ይኽእል እዩ፣ ገበነኛ ኢልኩም ክትጽውዕዎስ ኣይነበረኩምን ዝብሉ ኣለዉ። እሞ ነዚአን ክልቲአን ኢና ክነብርሀን ደሊና። መጀመርታ ሰራዊት ኤርትራ ግዳይ ድዩ ገበነኛ? ብኸመይ ኢኹም ነቲ ታሕተዋይ ጽፍሒ ዘሎ ግዳይ ኢልኩም፣ ነቲ ኣብ ላዕሊ ጽፍሒ ዘሎ ከዓኒ ገበነኛ ኢልኩም ነርኩም? ሞኒ ወዲ ማይል ብኣኻ ክጅምር። ያ ጽቡቕ ኣይታ። እዚኣ ናይ ሎማዓንቲ ቪድዮ ሲ ምስተን ቀንዲ ክልተ ቪድዮ ዝተተሓዘት እያ። ኣብታ ቀዳመይቲ ቪድዮና እቲ መንግስቲ፣ ንሕናስ መንግስቲ ከም ዘይብልና ተዛሪብና ነርና። ድሕሪኡ ከዓ ሃገራዊ ሰራዊት ከም ዘይብልና። ሕጂ ንሕና ስለምንታይ እዩ መንግስቲ ዘይብልና? ድሕሪ እቲ መግዛእቲ ንሕናስ ብፌደሬሽን ኣካል ኢትዮጵያ ኢና ነርና። ልክዕ ከምዚ ሕጂ ክልል ትግራይ ኮይና ኣካል ኢትዮጵያ ብፌደሬሽን ዘላ ከምኡ ኢና ነርና። ሕጂ ብኻልእ ኣዘራርባ ኣብቲ ምድሪ ሓበሻ ወይ ድማ ኣብዚ ናይ ሎሚ ኢትዮጵያን ኤርትራን ዝበሃል ዘሎስ ፌደራላዊ ስርዓት ነይሩ። መንግስትና ከዓ ሃይለ ስላሴ ናትና መንግስቲ ነይሩ፣ ንፍተዎ ንጽላዮ ደርጊ ከዓ ነይሩ። ሕጂ ምስ ደርጊ ምስ ሃይለ ስላሴ ናብ ግጭት ዘእተወና ከምዛ ሕጂ ብትግራይ ዘላ እቲ ናይ ፌደራል ዝነበረና ስርዓት ኣፍሪሶም ኣምሓራዊ ምልኪ ክትኽሉ ስለ ዝደለዩ ካብዚኣ ትብገስ እታ ኣስተያየት። ኦኬ፣ እዚ መፂና ከይድና ከይድና ደርጊ ተሳዒሩ። ደርጊ ምስ ተሳዕረ እንታይ ኮይና ኣለና ማለት እዩ? ኣብዚ እዋን እዚ መንግስቲ የብልናን። ደርጊ ሕጂ ሕማቕ መንግስቲ ክትብሎ ትኽእል ኢኻ። ደርጊ ግን እቶም ትካላት ይሰርሑ ነይሮም። ቤት ፍርዲ ይሰርሕ ነይሩ፣ እቲ ስማዊ ይኹን ባይቶ ድዩ ገለ ዝኾነ ስታይስ ጉዳይካ ከይድካ ትፍትን ነይርካ። እዚ ስርዓት እዚ ምስ ፈረሰ፣ እዚ ናይ ደርጊ ምልካዊ ስርዓት ምስ ፈረሰ፣ ንሕና ብዘይ መንግስቲ ተሪፍና፣ ግዝያዊ መንግስቲ ቂምና፣ ግዝያዊ መሪሕነት ኣቂምና ከዓ መንግስቲ ክንሃንፅ ፈቲና። ድልየት ነይሩና ማለት እዩ። እቲኦም መንግስቲ ክሃንፁ ዝሃብናዮም ናብ ካልእ፣ ናብ ናይ ፋሽስታዊ ስርዓት ንኸእትዉ ንዓና ኣብ ራዕዲ፣ ኣብ ሽበራ፣ ዝኾነ ትካል ኣብ ዘይብልና ኣትሪፎምና ማለት እዩ። ቀፂልና ምስኣ ተታሒዝና ዝኸይድ እዚ ሃገራዊ ሰራዊት ሓደ ትካል ናይ መንግስቲ ትካል እዩ። ሓደ መስራዊ ናቱ መስርሕ ዘለዎ፣ ናቱ ኣካይዳ ዘለዎ ትካል እዩ። እዚ ትካል እዚ ኣብ ኤርትራ የለን። ምክንያቱ መንግስቲ ተዘይብልካ፣ ትካላት መንግስቲ ተዘይብልካ እሱ የለን። እዚ ብስም ሃገራዊ ሰራዊት ተታሒዙ ዘሎ ደኣ እንታይ እዩ? እዚ እቲ ተራ ኣባላት ተገፊፉ ገለ ዝተታሕዘ፣ እሱ ጅሆ ዝተታሕዘ እዩ። ሕጂ ኣብዛ ሎማዓንቲ ናበይ ኢና ክንመፅእ? እዞም ነዚ ብግፋ፣ ብራዕዲ፣ ብሽበራ ተታሒዙ ዘሎ ንዕኡስ መራሕቲ ገይሮም። ነቶም መራሕቲ ከ እንታይ ኢሎሞም? ጀነራላት ኢሎም። ካብዚኣ ኢና ንመፅእ። እዚኦም ሰባት እዚኦም ሕጂ ጀነራላት ድዮም? ክሳብ ትስሓት፣ ኮሎኔል ድዩ ዋላ ቦጦሎኒ ብርጌድ ዝመርሕ ሲ መዓርግ ኣሎ በብደረጃኡ። እዚኦም ሰባት መዓርግ ዝወስዱ ፖለቲከኛታት እዮም። ብኻልእ ኣዘራርባ ኣባላት ሰልፊ እዮም። ሕጂ ፊሊጶስ ድዩ ዋላ እቶም ተኽላይ ድዩ ወይ ገለ ድዩ ሲ፣ ብኣዛዚ ስርሒት 01 ዶ 02 ተባሂሎም በብዞብኡ እንታይ ይገብሩ እዮም። ሕጂ ኣብቲ ዞባ ዘሎ ፖለቲከኛ ነቲ ኣመሓዳሪ ንሶም እዮም ልዕሊኡ። እቲ ሰብ ንዕኦም እዩ ስታይ ዝፈርሕ። ፖለቲከኛ ኣይኮነን ኣብዚ ዞባ እዚ፣ ናይ ዞባ ደቡብ ድዩ ናይ ዞባ ስታይስ ፖለቲከኛ ኣይኮነን ዝውስን። ንሶም ፖለቲከኛታት እዮም። ናይቲ ብጅሆ ሒዞሞ ዘለዉ ሰብ ከዓ መራሕቲ እዮም። ጀነራላት ዝብል መዓርግ ኣለዎም፣ ገለ ኣለዎም፣ ኮሎኔላት ድዮም ገለ ዝበሃል መዓርግ ኣለዎም። ሕጂ እዚኦም ሰባት እዚኦም ግዳያት እዮም ወይ ከምዚ ስታይ ዝበሃል፣ እታ መጀመርታ ግዳኤ ገበን ጌርካ ዶ ኣይገበርካን እምበር ግዳይ ኩን እንታይ ጸሊብካ እንታይ ደፊእካ ናብቲ ገበን ጌርካዮ ኣገዳሲ ኣይኮነን። እቲ ገበን ተፈጺሙ ኣሎ፣ ገበን ተፈጺምካ ገበነኛ ኢኻ። እዚኦም ሰባት እዚኦም ከዓ ካብቲ ዝለዓለ ክሳብቲ ዝተሓተ መሪሕነት ዘለዎ ገበነኛታት እዮም። ብፍላይ እቶም ኣብ ላዕሊ ዘለዉ ብስም ጀነራላት ዶ ኮሎኔላት ዋላ ብምስጋር ደቂ ሰብ እዮም ዝኽሰሱ እዞም ሰባት እዚኦም። ሰባት እዚ ብምሉእ ኔትወርክ ካብ ኤርትራ ክሳብ ሲናይ ዝነበረ ዋላ ብሊብያ ዘሎ ሲ ዓብደራዛቅ ዶ ገለ ዝበሃሉስ እቲ ገንዘብ ሲ ኣብ ኣስመራ እዩ ዝኽፈል ወይ ኣብ ኤርትራ እዩ ዝኽፈል። እዚኦም መን እዩ እቲ ዋላ ሰብ ኣስጊሩኒ ዝብለካስ ብመኪና ገይሮም እዮም ብሱዳን ብገለ ሰብ ዘስግሩ። እቶም ጀነራላት እቶም ኮሎኔላት እዮም ባዕሎም ሰባት ዘስግሩ። ሕጂ እዚኦም ሰባት እዚኦም ከም ዓቢ በቃ ሕጂ ሒዞሞ ዘለዉ መዓርግ ከምዚ ሃገራዊ ትካል ሃልዩ ኤርትራ ሃገራዊ ሰራዊት ሃልዩስ ኣብኡ መሪሕነት ከም ዘለዎ። ሕጂ ጀነራል ኮንካ ክትፅዋዕ ኣብ ካልኦት ሃገራት እኮ ዓቢ ፀጋ እዩ። ምክንያቱ እንድሕር ሃገራዊ ሰራዊት ኣሎ፣ ሃገራዊ ሰራዊት ኣለና ክትብል ተኾንካስ ጠጠው ዝብለሎም ዕላማታት ኣሎ። ሃገራዊ ሰራዊት ሃገራዊ ምክልኻል ማለት ሲ ነቲ ሃገር ካብ ራዕድን ሽበራን ይከላኸለሉ። ሲቪል ዜጋ ብባሕሪ ብሰማይ ብመሬት ዝመፅእ ፀላኢ ይከላኸለሉ፣ ልኡላውነቱ ተደፊኡ ብዓብዪ ኻ ነቲ ሕገ ነቲ ትካላት ናይቲ መንግስቲ ከይፈርስ፣ ትካላት ናይቲ መንግስቲ ሕገ መንግስቲ እዩ ዝከላኸል። እቲ ሕገ መንግስቲ ከይድፈር ከዓ ድርዒ ኮይኑ እዩ ዝከላኸለልካ። እዚ ኣብ ኤርትራ ብስም ሃገራዊ ሰራዊት ተኣኪቡ ዘሎ ሰብ ጆ ተታሒዙ ዘሎ ሰብ እዚ ነዚኦም ዕላማታት እዚኦም ፈልጦም ድዩ? ፊልጶስ ነዚኦም ዕላማታት እዚኦም ይርድእዎ ድዮም? ኣለዉ ድዮም ከ? ክከላኸለልና ዝኽእል ሲ ፊልጶስ ተኸላኸለልና ኣሎ ዶ? ፊልጶስ የርዕደና፣ የሸብረና። ምሽ ንሕና እቶም ሰባት ቋንቋ ንሰምዕ ዋላ ነቶም እንስሳታትና እዮም ሕጂ ዘሸብርዎም ዘለዉ። እዚኦም ሰባት እዚኦም ሕጂ እቲ ገበን ዝኾነ ሰብ ናቱ ዴፊኒሽን ግዳያት እዮም፣ ብዘይ ድልየቶም እዮም፣ እዚኦም ፖሊሲ ሜከር ኣይኮኑን። ኣባል ሰልፊ እንተኾንካ ፖሊሲ ሜከር እዩ። ዓቕሚ ስኢንካ እንድሕሪ ፖሊሲ ክትሕንፅፅ ዘይክእልካ ናትካ ድኽመት እዩ። ግን ኣብቲ ገበን ተሳቲፍካ ኢኻ። ኣነ እዚ ደረጃ እዚ ስታይ ኣይኮን፣ ኣነ በቃ ካብዚ ናይ ፖለቲካ ካብ ስራሕ እዚ ክትግለል እኮ ትኽእል ነርካ። ነፀላኻ ተኸዲንካ በቃ ቤተክርስትያንካ ዘይትምለስ እንታይ ፀገም ነይሩ? ሕጂ እዚኦም ሰባት ሓተካ ምስ ናይ ካልኦት ሃገራት ክስታይ ክተወዳድሮ ከለካ ሲ ንኣብነት ኣብዚ ሽወደን ኢና ዘለና፣ ኣብ ዝኾነ ዋላ ኣብ ኣሜሪካ ክትከይድ ትኽእል ኢኻ። ነቲ ሰራዊት ናይቲ ሃገር ሲ እቲ መራሒ ሃገር እዩ ዝእዝዞ፣ ማለት ፖሊሲ ሜከር እዩ። ስለምንታይ ኣብ ኤርትራ መፂኻስ ፍሉይ ይኸውን ኣሎ? ስለምንታይ እቲኦም ፖሊሲ ሜከራት ዘይሕተትሉ እቲ ጉዳይ? ስለምንታይ እዮም እቶም ጀነራላት ድዮም እቶም መራሕቲ ሰራዊት ከም ንሶም ከም ገበነኛታት ይረኣዩ ኣለዉ? ሕጂ እዚኣ እንታይ እያ? ኣብዚ ካልእ ሃገራት እንታይ መሲልካ? መንግስቲ ስለ ዝተሃንፀ ኩሎም ደደረቶም ይፈልጡ እዮም። እቶም ፖሊሲ ሜከርስ ስልጣን ሒዙ ዝመፀ ሰብ ፖሊሲ ሜከር ከምዝን ከምዝን ክትገብር ኢኻ ወይ ከምዚ ክትከላኸል ኢኻ፣ በቲ ፖሊሲ ናይቲ ገዛኢ ውድብ ተኸቲሎም ንዕኦም ዘተግብሩ፣ ንዕኦም ዝከላኸሉ፣ ንሱ ብግቡእ ንክትግበር ይከላኸሉ እዮም። ትእዛዝ ናትኦም ዝቕበሉ። ኣብቲ ንኣብነት ኣብ ኲናት ተላ እታ ሃገርስ እቲ ቀዳማይ ሚኒስተር ዘሎ ወይ ድማ እቲ ፕሬዚደንት ዘሎ እዮም ዝገብሩ። ኣብ ኤርትራ እዚኦም ዘለዉ ግን ፖለቲከኛታት፣ ንኣብነት ኣብ ናይ ዞባ ኣብነት የምፃልካ ነይረስ ፖለቲከኛ እዩ ምስ ናይ ዞባ ኣመሓዳሪ። ንኣብነት ኣብ ዘለናዮስ ናይ ዞባ ድያ ዋላ ናይታ ንእሽተይ ወረዳስ ዘመሓድርስ ፖለቲከኛ እዩ። ሓደ ጀነራል ድዩ ሓደ ኮሎኔል መፂኡስ እስኻ ከምዚ ኢኻ ትገብሮ፣ እዚ ማይ ኣብዚ ኣይከውንን እዩ፣ ፅርግያ በዚ ኣይስራሕን እዩ ኣይብለካን። ወይ ኣብቲ ሳይ ኣብ ኤርትራ ግን ከምኡ ይኮነ። እዚኦም በዓል እዚኦም ኣብ ኤርትራ ዘለዉ ኮሎኔላት ግን ጀነራላት እዮም ስም ዘለዎም፣ ፖለቲከኛታት እዮም፣ ኩሉ ነገር እዮም። ስለምንታይ እዮም ከምኡ ኮይኖም? ስለምንታይ እዮም ክሳብ ክንድኡ ተመጢጦም? መን እዩ መጢጥዎም ኣገዳሲ ኣይኮነን። እዚኦም ሰባት ግን እዚ እዩ ክንብሎም ኣይንኽእልን ኢና። ፖለቲከኛታት እዮም። በቲ ናይ ኤርትራ ዓይኒ ተሪእናዮምስ ፖለቲከኛታት እዮም፣ ጀነራላት እዮም፣ ገለ እዮም፣ ኩሉ ነገር እዮም። ሕጂ ንዓና ግን ፖለቲከኛታትና ኣይኮኑን፣ ጀነራላትና ኣይኮኑን፣ ንዓና ዘሸብሩና ኣሸበርቲ ኣብቲ ናይ ሽበራ በብደረጅኦም ኣበርክቶ ዘለዎም እዮም። ንዓና ኣብ ምፅናት፣ ንዓና ኣብ ምንጋድ፣ ንዓናስ ዝሸጡና ሰባት እዮም። ከም ንብረት ሪኦም ዘብሉና ሰባት እዮም። ብኸምኡ እንታይ ኣረኣእያ ትሓይሽ? እዚኦም ሰባት እዚኦም ሲ ግዳያት ዘይኮኑ ሲ ገበነኛታት እዮም ኢኻ ትብለላ። ብግቡእ ተረዲአካ ኮይነ ኣብቲኣ ናይ ሰልፊ ገለ ዝበልካ፣ ኢሳያስ ካብ ሰውራ ሒዝዎ ዝመፀ እዩ። እቲ ሕብእቲ ሰልፊ ክስታይ ኣሎ፣ ንዝኾነ ሰብ ኣብ ላዕሊ የምፅኦ፣ እቲ እቲኦም ገበርትን ሓደግትን ከዓ ኣባላት ናይታ ሰልፊ እዮም ማለት እዩ። ሲራኮ፣ ኣብዚ ዝኾነ ትምልኦ ነገር ተሊካ? እንታይ እዩ፣ እዚኦም ሰባት ሲ ሕጂ ንሕና ንዛረብ ዘለናስ ብዛዕባ ተጋዳላይ ኢሳያስ ኣይኮናን፣ ብዛዕባ ፕሬዚደንት ኢሳያስ ኢና። ተጋዳላይ ኢሳያስ ክሳብ 94 እንዲ ክሳብ 2000 ክሳብ 94 ዝነበሮ ኣበርክቶስ ታሪክ ኮይኑ እዩ። ሕጂ ብዛዕባኡ ኣይኮናን፣ ብዛዕባ ተጋዳላይ ኢሳያስ ኣይኮናን ንዛረብ ዘለና ንሕና፣ ብዛዕባ ፕሬዚደንት ኢሳያስ ኢና ንዛረብ ዘለና። ብዛዕባ ተጋዳላይ ፊሊጶስ ወይ ከዓ ብዛዕባ ተጋዳላይ ተኽላይ ገለ እውን ኣይኮናን ንዛረብ ዘለና፣ ብዛዕባ ጀነራል ፊሊጶስ ኢና ንዛረብ ዘለና። ሕጂ ፕሬዚደንት ኢሳያስ ንምንታይ ዕላማ እዩ ፕሬዚደንት ኮይኑ መንግስቲ ክሃንፅ? ጀነራል ፊሊጶስ ንምንታይ እዩ ጀነራል ኮይኑ? ንዓና ካብ ራዕድን ካብ ሽበራን ክከላኸለልና፣ ኣብ ገዛ ዓድና ብዘይ ዝኾነ ሽቁረራን ፍርሕን ካብ ጫፍ ናብ ጫፍ ከም ድላይና ክንንቀሳቐስ፣ ሕገ መንግስትና ናይዚ ሃገር ሰባት ብዘይ በደል ከይእሰሩ፣ እንታይ ከይከውን፣ ሕገ መንግስቲ ናይዚ ሃገር ንኸይድፈር እዩ ጀነራል ኮይኑ። ልክዕ እዩ፣ ኣብቲ ንእሽተይ ዕድመኦም ደቂ 20 ደቂ 18 ዓመት ከለዉ በረኻ ወፊሮም ኣይተምሃሩን፣ ሞያ ኣይነበሮምን ገለ። እዚ ጀነራል እዚ መዓርግ እዚ ኣይግብኦምን ይኮና ንብል ዘለና፣ ይግብኦም እዩ። ምክንያቱ ሲ ሓደ ሰብ ልዕሊ 20 ዓመት ኣብ በረኻ ከርቲቱስ ኣብ መወዳእታስ እንታይ ደኣ እሞ ክገብር፣ ብምንታይ ክናበር፣ ሞይኡ ንሳ እያ ብኣ እዩ ክናበር ዝኽእል። ግን እዞም ሰባት እዚኣቶም እሱ ዝግብኦም መዓርግ ዝግብኦም ቦታ እንዳሃለዎ ከሎ ዝግብኦም ስራሕሲ ነቲ ስራሕሲ ፈሊጦም ኣለዉ ዶ? ሰርሕዎ ዝግብኦም ከይሰርሑ ኣለዉ ዶ? ከም ህዝቢ ከም ሕብረተሰብ ሕጉሳት ዲና ንሕና በዞም ሰባት እዚኣቶም? እዚ ፊሊጶስ ጀነራል ምዃኑ ገለ ምዃኑስ ተሓጒስና ዝሓደርናሉ መዓልቲ ኣለና ዶ? ይትረፍ ንሕና ኣሕዋቱ እቶም ዝወለዶም ባዕሉ እውን ሕጉስ ኣይኮነን በዚ ዘለዎ ህይወት። ምክንያቱ ንተጋዳላይ ፊሊጶስ ዘኽብር ዝነበረ ሰብን ሕጂ ንጀነራል ፊሊጶስ ዘኽብሮ ሰብ ኣሎ ድዩ? ከም ሰብ ዋላ ከም ውልቀ ሰብ ድዩ ከም ዝኾነ ሰብ፣ እታ ኣብ ተወሊዱ ዝዓበየላ ቅርዓት፣ ኣብታ ቅርዓት ዓዱ እታ ጸሎት ከይዱ ከማን ዘኽብሮ ሰብ የለን። ምክንያቱስ ብፍላጥ ድዩ ብዘይፍላጥ ድዩ ብገለ ድዩስ እንታይ ገይርዋ እዩ ነዚ ዓዲ ሕምስምስ ኣቢልዋ እዩ። ረዲኻኒ? ሕጂ ንሕና እኮ ርዳእና እዩ። ክወፍሩ ከለውስ ነዚ ዓዲ ኣብ ከምዚ ደረጃ እዚ ክትወርድ ኢሎም፣ ኣብ ከምዚ ደረጃ እዚ ክትወድቕ ኢሎም ናብ ገድሊ ከም ዘይከዱስ ንፈልጥ ኢና። እዚኣሲ ንዝኾነ ተጋዳላይ ሓቲትናዮስ እዛ ዓዲ ከምዚኣ ክትኮን ኢለ ወፊረ ክብለና ኣይክእልን እዩ። እቲ ሕቶ ግን ይበቕዕዎ ድዮም ነዚ ቦታ? ሓደ ነገር ኣይትኽእሎ እንተኾንካ እኮ ኣይክእሎን እየ ኢልካ ስልጣንካ ክትገድፍ ከለካ እዚኣቶም ጥራሕ ድዮም? ካብዚኦም ከባቢ 60 ዝበፅሑ ጀነራላት እዮም ዘለዉ። ንኣብነት ብዙሓት ኣብቲ ሜዳ ከለዉ ዓቢ ፅልዋ ዝነበሮም ፍሉጣት፣ ምስኦም ሲ ማዕረ ማዕረኦም ዝነበሩ፣ ንኣብነት በዓል ወዲ ምነይ፣ በዓል ወረደ ዳንኤል፣ ብዙሓት ጀነራላት ኣለዉ እኮ ኣበይ ኣለዉ ህጣሞም ዘይፍለጥ። ረዲኻኒ? ነዛ ሃገር ኩሉ ዝሃብዋ ከማን ብምሕረት ዝናበሩ ዓበይቲ መኮንናት ኣለዉ። ካብቲ ዘሎ ኩነታት ተኣልዮም ተነፂሎም ምስ ኢሳያስ ስለ ዘይሰማምዑ እንታይ ገይሮም? ተነፂሎም ተሰጒጎም ኣብ ታሕተ ናብራ ዝነብሩ፣ ዝኩሉ ተቃሊሶም፣ ዝኩሉ ገለስ ገዛ ከማን ዘይብሎም። ኢሳያስ ግን ንግጥሚ ዝገጥሙ፣ ንገለ ዝገብሩ፣ ንገለ ዝገብሩ ግን ገዛ ህቦም። ረዲኻኒ? ሕጂ እዚኦም ሰባት እዚኦም ንብሎም ዘለና ንሕና፣ በቲ ዝሰርሕዎ ዘለዉ ስራሕ፣ በቲ ዝገብርዎ ዘለዉ ነዛ ሃገር ናብ ሓደጋ እዮም ኣውዲቖም። ንኢሳያስ ደረቱ ከፍልጥዎ እንታይ ኣለዎም? ሓላፍነት ኣለዎም፣ ስልጣን ኣለዎም። ናይ ዕቑበ ብርሃን፣ ናይ ጀነራል ዕቑበ ብርሃን፣ ናይ ጀነራል ብርሃነ ገረዝግሄር ድዩ፣ ናይ ጴጥሮስ ገለ ሕቶሲ ንኢሳያስ ኣብ ሰራዊት ኢድ ኣይተእቱ እዩ። ኣብ ቤት ፍርዲ ኢድካ ኣይተእቱ፣ ኣብ ሰራዊት ኢድካ ኣይተእቱ። ናትካ ደረት ስልጣን ፍለጥ እያ እታ መሰረታዊት ሕቶ። ኢሳያስ ደረት ስልጣኑ ክግደብ ኣለዎ። እቲ ሕጊ ከዓኒ ክትግበር ኣለዎ። እዚኣ እያ እታ ሕቶ። እዞም ሰባት እዚኦም ሲ እንታይ ኮይኖም እዮም ንኢሳያስ ደረት ስልጣኑ ዘየፍልጥዎ? ሕጂ እዚ ኩናት ኣብ ትግራይ ዝግበር ዘሎ ኩናት ኣሚኖምሉ ድዮም ኣትዮም ዘለዉ? ተረዲእዎም ድዩ? እንታይ ኢና ክንረብሕ ካብቲ ኩናት ናይ ትግራይ? ንሕና ንረብሖ ነገር ከም ሃገር ከም ሕብረተሰብ እንታይ እዩ ኢሎም ተኻቲዖም ድዮም? ሕጂ ብምንታይ ኢና ንሕና ገበነኛታት ኣይኮኑን፣ ጀነራላት ጥራይ እዮም ገለመለ ክንብሎም? ሕጂ እሞ ኢሳያስ እውን ገበነኛ ኣይኮነን። ኣብኣ ክመጻካ፣ ኣብዚ ሕጂ ንኣብነት ኣብዚ ተኻቲዖም ድዮም ነዚ ናይ ኩናት ናይ ትግራይ ኣሚኖምሉ ድዮም ኣትዮም ገለመለ ትብሎ ሲ እንታይ ዝብሉ ሰባት ኣለዉ? ኢሳያስ ትእዛዝ የመሓላልፍ፣ ንሶም ከኣ የተግብሩ። ኢሳያስ ነቲ ፖሊሲ ሕንጽጾ፣ ንሶም ከኣ ኣተግበርቲ ናይቲ ፖሊሲ እዮም። ሓደ ሓደ ሰባት ኣለዉ፣ እዞም ጀነራላት ዝህረሙ ደቂ ሓማሴን ስለ ዝኾኑ እዮም። ዝሃርምዎም ከኣኒ ካብቲ ናቶም ኣውራጃ ስለ ዘይኮኑ እዮም። ካልኦት ደቂ ኣውራጅኦም እንዳ ስለያ ድዮም ኣብቲ ፖለቲካዊ ቤት ፅሕፈት ድዮም ኣለዉ፣ ንዕኦም ግን ኣይትንክፍዎምን እዮም። ሕጂስ ነቲኦም ክስታይ ንማቐሎም፣ እቶም ኣብ ስልጣን ዘለዉ ኣለካ ዋላ ዝገብሩልና ይሃልዎም ሲ ንማቐሎም። እወ ሕጂ እኮ ንሕና ዓወት እዚ ፊሊጶስን ኣብርሃ ካሳን ንሶም እዮም ብፆት፣ ንሶም እዮም ኣዕሩኽ፣ ንሶም እዮም ዝፋለጡ። ሕጂ ኣነ ምስ ሓደ ኣነ ወዲ ሓማሴን ምስ ዝብል ሰብ ናይ ኣብርሃ ካሳን ናይ ጀነራል ናይ ፊሊጶስ ገበንን ክንማቐል ኣይኮናን ንዘራረብ ዘለና፣ ወይ ሓጢኣት ናቶም ክንማቐሎ ኣይኮናን። ንሕና ሓደሽቲ ወለዶ ኢና። ንሓቶም ዘለና ስርሖም እዩ። እንታይ ኣበርኪቶም ክንሓቶም ሲ ባህርያዊ እዩ። ስልጣን ሒዞም እዮም። ንሓደ ሓረስታይ ኣብ ካርነሽም ዘሎ ወይ ንሓደ ሓረስታይ ኣብ ዓንሰባ ዘሎ ወይ ኣብ ስመጃና ዘሎ ሰብ ዝሓቶ ሰብ ኣሎ ድዩ? የለን እኮ። ዝሃብናዮ ስልጣን ስለ ዘይብልናስ ንሓቶ ነገር የብልናን። እዞም ሰባት እዚኣቶም ግን ስልጣን ሒዞም እዮም። ተመክሮና ንሕና ኣነ ብውልቂ ንዓይ ዝበደለኒ ጀነራል የለን። እዚ ናተይ ተመክሮ እዩ። ናተይ ተመክሮ ግን እዞም ሰባት እዚኣቶም ነዚ ሃገር ኣብ ሓደጋ ይእተውዋን ከብሎም ኣይክእልን። ስደተኛ ምዃነይ ጥራይ ናቶም ሕመቕ ምዃኑ እንታይ እዩ? ናቶም ሕመቕ እዩ። ኣነ ስደተኛ ኮይነ ኣብ ዓደይ እንተዝህሉ እኮ ኣፍራይ ሰብ ምኾንኩ። ሕጂ ኣብዚኣ ኣብ ትሕቲ ሰብ ዝሰርሕ፣ ኣብ ዓደይ ግን ኣፍራይ ሰብ ምኾንኩ። ኣፍራይ ንኣብነት ሲ እዚ ኩሉ ወፂኡ ዘሎ መንእሰይ ገሊኡ ኢንጂነር ኮይኑ፣ ገሊኡ ከምኦም ወተሃደር ኮይኑ ነቲ ናቶም ሞያ ምወረሶ። ከምታ ንሶም ነታ ሃገር ካብ ምንጋጋ ሓርገፅ ኣውፂኦም ዘምፅዋ፣ እዚ መንእሰይ እዚ ከዓ ነዛ ሃገር ካብ ዝኾነ ተፃባእ ምተኸላኸለላ። ነቲ ገሊኡ ሓኪም ኮይኑ ንህዝቡ መገልገለ፣ ገለ መገልገለ መፍረየ። እዚ ኩሉ መንእሰይ ናብ ስደት ጉሒፎሞ። ሕጂ ነዚ መንእሰይ እዚ ናብ ስደት ምውፅኡ ጥራሕሲ ናቶም ሕመቕ እዩ እኮ። ንምንታይ? እቲኦም G15 ብፆቶም እኳ እዮም። እቶም G15 ሲ እዚ መንእሰይ ካብ በረኻ ዓዲ ይእቶ፣ ስድራ ቤቱ ይጠውር፣ ናብርኡ ይግበር፣ ይመሃር፣ ይስራሕ። እዚ ዓዲ ከዓኒ፣ እዚ ሃገር ከዓ እንታይ ትኾን? ብሕጊ ትኺድ። መንግስቲ ይሃልወና ኢሎም። እሳ ስለ ዝበሉ ተኣሲሮም። እንታይ ኮይኖም ካብ ብፆቶም፣ ነዞም ብፆቶም እንታይ ኮይኖም ሕሊፎም ሂቦም? ንሕና ኸ ንብፆቶም ምስኦም 20 ዓመት ከርተት ዝበሉ ገለ ነዚኦም ዘየድሓኑ ንዓና ሕጂ ከድሕኑና እዮም ኢልና ከመይ ኢልና ኢና ንኣምን? ከመይ ኢልና ኢና ክንፅበ? ሕጂ ደቂ ጴጥሮስ ደቆም ደይኮናን ባዕሎም ኣብ ሳሕል ክውለዳ ከለዋ ዘጠመቁወን፣ ባዕሎም ህፃናት ኮይነን ምስ ደቆም ዝፃወታ ዝነበራ ገለ እየን ኖ? ነዚአን ከድሕኑ ዘይከኣሉስ ሕጂ ነዚ ኩሉ ህዝቢ ከመይ ኢሎም እዮም ከድሕንዎ ኢልና ክንፅበ? ካልኣይ መሰረታዊ ሲ እዞም ሰባት እዚኦም ድሕረ ባይትኦም እስከ ንርኣዮም። ከም ሰባት ዋላ ከም ዝኾኑ ውልቀ ሰባት ድሕረ ባይትኦም እንተርኢናዮም መን እዮም? መን እዮም እቶም በራዕ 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 ክብሉ ዝረኣዩ እዛ ሃገር ሲ መን እዮም? እንታይ ድሕረ ባይታ እዩ ከለዎ? እዚኣቶም ሲ ኢሳያስ ናቱ ሓለዋ ክኾኑ ሓርዩ ኮፍ ዘበሎም ሰባት። ሕጂ ነዚ ሓቂ እዚ ሲ ኣነ ካብ ዓዲ ወዲ ዓዲ ስለ ዝኾንኩ ይኮንኩ ዝዛረብ ዘሎ። ያረ ኣነ ንሳቶም ንፉዓት ኮይኖም ነዚ ዓዲ ስልጣን ሒዞም ነዚ ዓዲ ከምቲ ዝድለ እንተዝገብርዋ ዋላ ደቆም ደቂ ደቆም ነዚ ዓዲ ስልጣን ሒዞም ይንበሩ እንታይ ትፀገም? ንሕና ንደሊ ዘለና እዚ ዓድና ክብረት ሂባትና ዶ ይሃበትና? ንሕናስ ኣብ ዓድናስ ብዘይ ራዕዲ ብዘይ ሽቁረራ ዶ ንነብር ኣለና? ኣብ ዓድና ብዘይ ስእነት ብዘይ ድኽነት ዶ ንነብር ኣለና? ደቅና ክንዕቢ ኣይተሸገርናን ዶ ኢና? ኣነ ከምኡ እየ ዝሓትት። ስልጣን ክስቶ ስለ ዝሓዞ ክስቶ ስለ ዘይሓዞ ወዲ ክስቶ ዓዲ ስለ ዝኾነ ወዲ ክስቶ ዓዲ እታ ዓዲ ካብ ጫፍ ናብ ጫፍ ዓዲ እያ። ኣብዛ መሬት እዚኣ ልዕለይ ዝብፅሖ ሰብ ዝኾነ ሰብ የለን። ዓዲ ካብ ጫፍ ናብ ጫፍ ናተይ እያ። ከም ዝኾነ ሰብ በቃ ፀፀር ልዕለይ ዘለዎ ሰብ የለን ኣብዚ ዓዲ። ፊሊጶስ እኮ ቤተሰብካ ክኸውን ይኽእል እዩ። ቁሩብ መን ይፈልጦ ንዓይ? ዘመደይ እንተኾነስ መን እዩ ዝፈልጥ? መን እዩ ዝካትዓኒ? ተረዲኻ? ሕጂ ንብል ዘለና ግን እዞም ሰባት እዚኦም ሲ ነቲ ጉዳይ ኣይበቕዕዎን። ካልኣይ ኢሳያስ ድኹም ጎድኖም መዝሚዙ እንታይ ዝገበሮም ሰባት እዮም? ኢሳያስ ሲ ድኹም፣ ንኣብነት እዚ ወዲ መምህር ዝበሃል ጀነራል ኣሎ። ሕጂ እዚ ወዲ መምህር ዝበሃል ሲ ንሕና ንሰምዕ ኣለና፣ ስንኩላን ረሺኑና ከምዚ ገይሩና ክብሉ ንሰምዕ ኣለና። እዚ ሰብ ካብ ኢሳያስ ሕጂስ እታ ናቱ ህላወስ እታ ናቱ ዕድመስ ምስ ኢሳያስ እያ ትተኣሳሰር። ሕጂ እንታይ ኢሉ ንኢሳያስ ክኣልየልና ክንፅበዮ? እንታይ ኢሉ፣ ንምንታይ ኢሉ እዩ ክኣልዮ? ካልኣይ ኣብ ኤርትራ ተወደበ ሰራዊት የለን። ተወደበ ሰራዊት ማለት ዝተኣማመን ሰራዊት የለን። ይትረፍ ሰራዊት ስድራ ቤት ንባዕላ ኣይትተኣማመንን። ተወደበ ጀነራል ድዩ ገለ ከሎ ድዩ ይተኣማመኑ ድዮም? ኣብርሃ ካሳን ፊሊጶስን ለውጢ ከምፁልናስ ይተኣማመኑ ዶ? ነንሓድሓዶም ንሶም ንባዕሎም ለውጢ ተምፅኦም ከ እንታይ ዓይነት ለውጢ እዮም ከምፅኡ? ለውጢ ሲ እንተዘምፁልና ሲ ፀገም ኣይኮነን እኮ። ንሕና ካብዚ ንነብሮ ዘለና ናብራ ዝኸፍእ እኮ ኣብቲ ዓድና እኮ ኣይክመፅእን እዩ። ግን እንታይ ኢና ንብል ዘለና? እዞም ሰባት እዚኣቶም ክንጉምጉሞም ክንርድኦም ግን እንታይ ኣለና? ምክንያቱ ጉዳይና ክንገብር ባዕልና ከምፁልና እዮም ኢልና ካብ ሰብ ከምፅሉ ካብ ዝፅበስ ባዕሉ ከምፅእ ይሕሾ። ምክንያቱ እዚኣቶም ሰባት እዚኣቶም ተወደቡ ድዮም? ኣብርሃ ካሳን ጀነራል ፊልጶስን ይተኣማመኑ ዶ? ወዲ ልብሱን ፊልጶስን ይተኣማመኑ ዶ? ይተኣማመኑ ድዮም ንሳቶም ኩላቶም ከ ንባዕላቶም? ድሕር ዝተኣማመኑ ኮይኖም ጥራይ እኮ ዝተኣማመን ሰብ እንታይ ዝገብር? እዚ ለውጢ ዘምፅእ። ዘይተኣማመን ሰብሲ ዝኾነ ነገር ገብር ኣይክእልን እዩ። ሕጂ ከመይ ኢልና ኢና ንሕና ደቂ ዓዲ ክስቶ ስለ ዝኾኑ ደቂ ክስቶ ስለ ዝኾኑ ኣይኮናን። ስለ ዘይነፍዑ ኢና ንሕና ንዛረብ ዘለና። ካልኣይ ኢሳያስ ሓደ ቀዳምነት ድኹም ጎኖም መዝሚዙ እዩ ኣብ ከባቢኡ ገይርዎም። ማሲ ጌጋ ምስ ሓዘሎም ገበን ምስ ሓዘሎም ገለ መለብ ጥቕኡ ዝገበሮም ሰባት እዮም። ሓደ ካልኣይ ዓያሽ እዮም። ተረዲኻኒ? ማለትሲ ለባማት ሰባት ገለ መለስ ኣይኮኑን። ለባማ እንተዝኾኑ ብዛዕባ እቶም ብፆቶም ዘይዛረቡ ንሳቶም ዘይኮኑን ምስኦም ነይሮም ኣብ ውዑይ ናብ ዝሕሉል ዝተጠወሱ ሰባት። ተረዲኻኒ? ሳልሳይ ንኢሳያስ ከይርድእዎ ድዮም እንታይ ይደልኾም ዘሎ? ብቕዓት ኣለዎም ድዩ ንኢሳያስ ክርድእዎ? እዞም ሰባት እዚኣቶም ካብ ሳሕል እዮም ናብ ኣስመራ መፂኦም እምበር ናበይ እዮም ከይዶም? እንታይ ሓበሬታ እዩ ዘለዎም? እንታይ እዮም ተማሂሮም? ኣበይ እዮም ከይዶም? ካብ ሳሕል ናብ ኣስመራ መፂኦም። ኣብ ሳሕል ላይብረሪ ዝነበሮ ዘንብብ ገለመለ ኢሳያስ ጥራይ እዩ። ሕጂ ከዓ ካብኣ ከዓ በቃ ንሱ እዩ እቲ በቃ ናቶም ፖለቲከኛ፣ ናቶም ጀነራል፣ ናቶም ኩሉ ንሱ እዩ። ሕጂ ከዓ ንሱ እዩ ዘሎ። ሕጂ እዞም ሰባት እዚኣቶም ሲ ክመሃሩ፣ ኣተሓሳስቦኦም ክቕይሩ ክስታይ ክገብሩ ከዓ እንታይ ኣይገበሮምን? ኣሲሩ ሒዝዎም ዘሎ። ካብ ኣስመራስ ናበይ ይወፁ? ንሕናስ ምስ ዝኾነ ጀነራል ፊሊጶስ ድዩ ወይ ገለ ድዩስ ምስ ናይ ካልእ ዓዲ ጀነራል ከይዱ ተመክሮ ክለዋወጥ ድዩ ወይ ኣብ ካልእ ዓዲ ከይዱ ኣብ ዩኒቨርሲታት ተመክሮኡ ከካፍል ድዩ ገለስ ኣይረኣናዮምን። ብዙሓት ጀነራላት ከማን እታ ዝወዓሉላ ታሪኾም ከይፀሓፉ እንታይ ይኾኑ ኣለዉ? ይሓልፉ ኣለዉ። ምክንያቱ ታሪክ ናይ ሓባር እዩ ተባሂሉ ገለ መለስ በቃ እታ ኩናት ክንደይ ወሲዳትሎም፣ ከመይ ነይራ፣ ከመይ ገይሮም ተዓዊቶም፣ ከመይ ገይሮም እዮም ክስታይ ገይሮም ሲ እቲ ዝወዓሉሉ ታሪክ ከይፀሓፉ ከማ እንታይ ይኾኑ ኣለዉ? ይሓልፉ ኣለዉ። ሕጂ እኮ ኣብዚ ዕድመኦም እዚ በዓል ፊሊጶስ ሲ ጥሮታ ወፂኦም ኣብ ዩኒቨርሲታት እንዳኸዱ ኣስተምህሮ ክህቡ፣ ተመክሮኦም ከካፍሉ፣ ዕዉታት ሰባት ተባሂሎም ማለት እዩ። ከምዚ ናይ ካልእ ዕዉታት ሰባት ተባሂሎም ሲ በቃ ደቂ ሓረስቶት እዮም ከይተምሃሩ ከይዶም ጀነራላት በፂሖም ገለ ተባሂሉስ ኣብ ዓለም ሙሉእ ክብሪ ክግብኦም፣ ኣብ ይትረፍ ንሕና ዓለም ሙሉእ ክብሪ ክትቦም ዝግብኦም ሰባት እዮም። ነዚ ግን እንታይ ኣይረኸብዎም እዞም ሰባት እዚኣቶም? ነዚ ግን ዝቃለሱሉስ ባዕሎም እዮም እምበር ካልእ ሰብ ኣይኮነን ክቃለሰሎም። ስልጣን ኣለዎም ንክቃለሱሉስ፣ ታንክታት ኣለዎም፣ መዳፍዕ ኣለዎም፣ ሰራዊት ኣለዎም፣ ትሒቶም ገለ ኣለዎም ትሒቶም። ንሓደ ሰብኣይ ምንክል ዘየብልዎ። ድሕሪ ናይ ብሓቂ ለባማት ኮይኖም ሲ ኣነ ዝኾነ ሰብሲ ነዛ ክብረቱ እዩ ዝነብር። መጀመርያ እታ ክብረቱ እታ ፃዕሩስ እታ ክትገብር ኣለዋ ክፍለጥ ኣለዋ። ካልኣይ ኣብርሃ ካሳ፣ ፊሊጶስ፣ ተኽላይ ሃብተስላሴ፣ እዚ ሮመዳን ኣውልያ እዩ ዝበሃል፣ እዚኣቶም ኣባላት ባይቶ እውን እዮም። ኣብቲ ናይ 94 ተገበረ ምርጫ ሲ ኣባላት ባይቶ። ሕጂ እዞም ኣባላት ባይቶ እንዲዮም ፖለቲከኛታት ማለት እዩ። እንታይ ኮይኑ እዩ ዘይርድኦም? እንታይ ኮይኑ እዩ ዝግበር ዘሎ? እንታይ ኮይኑ እዩ ዘይርድኦም? እዚ ኩሉ ዝግበር እስር ቤታት፣ እዚ ኩሉ ገለ ሰብ ኣብ ዝኩሉ እስር ቤታት፣ እዚ ኩሉ መንእሰይ ነዚስ ኣይርድኦምን? ሕጂስ ካብዚስ ነፃ እዮም ክንብሎም? ኣበየናይ ዓዲ እዩ ጀነራል ህዝቡ እንዳተሸበረ ከሎ፣ ህዝቡ ተጋሒጡ ናብ ስደት እንዳወፀ ከሎ፣ ዓዲ ብዘይ ዝኾነ ይኹን ብዘይ ማይ ብዘይ ልቺ ብዘይ ገለ ብዘይ ገለ እንዳኸደት ከላስ ኣየናይ ጀነራል ናይ መን ዓዲ እዩ ፖሊሲ ሜከርስ እዮም ሓንፂፆሞ ኢሉ ኮፍ ዝበለ ስቕ ኢሉ ኢዱ ጣሚሩ ዝረኣየ? እቶም ፖሊሲ ሜከርስ ኣብቲ ትሕቲ ጀነራል እኳ እዮም። ኣብኣ ከለኻ ሓተካ ሲ ኣብዚኣ ትብላ ትኸይድ እያ። እንታይ እዮም ዝብሉ መስለካ እቶም ነዚኣ ስነ ሞገት ደምፁ? ኣብ ኤርትራ ናፅነት የለን። ኣብ ኤርትራ ናፅነት ተዘየልዩ ከዓ ዝኾነ ሰብ፣ ምክንያቱ ናይ ምዝራብ ናይ ምእማን ሓሳብካ ናይ ምግላፅ ናፅነት የለን ኣብ ኤርትራ። እዚኦም ናፅነታት ተዘየልዮም ከዓ ዝኾነ ሰብ ናይ ዝገበሮ ገበን ይኹን ወይ ናይ ዝወሰዶ ስጉምቲ ተሓታቲ ክኸውን ኣይክእልን እዩ እዮም ዝብሉ። ምክንያቱ ብፀቕጢ እዩ ዝገብሮ ዘሎ ዝብል ስነ ሞገት እዮም ዘቕርቡ። እሞ ነዚኣ ከመይ ትሪኣ? ነዚኣ ኣብኣ ከላ መሊካ ርያ። ሕጂ ኣብ ኤርትራ እዚ ናይ ምዝራብ መሰል የለን፣ ናይ ከምዚ የለን። ነቲ ናይ ምዝራብ መሰል ነቲ ገለሲ መን ይኸልኪልዎ? እሶም ዶ ይኮኑ ከልኪሎሞ? እቲ ፖለቲካዊ ቤት ፅሕፈት እዩ ከልኪልዎ ዘሎ እዩ ዝበሃል። እዎ፣ ሕጂ እቲ ፖለቲካዊ ቤት ፅሕፈት ይብለካ። ሕጂ ስጋብ 2000፣ ሕጂ ካብ 2001 ኢና ንዛረብ ዘለና። ንሕና ሲ ዝበዝሐ ጉዳይናስ ካብ 2001 እዩ። ምክንያቱ ንሕና ኣብ ምንታይ ንኣምን መሲልካ? ኣብ ትካላት፣ ኣብ ብቕዓት፣ ኣብ ጭውነት ኢና ንኣምን። ሕጂ ካብ 2001 ኢና ንዛረብ ዘለና። 2001 ክዕፀዋ ተን ናይ ብሕቲ ጋዜጣታት፣ እቲኦም G15 ክእሰሩ ገለስ፣ እዞም ሰባት እዚኣቶም እንታይ ኣበርክቶ ገይሮም? ኢሳያስ በይኑ ድዩ ነዚ ኩሉ ነገር ገይርዎ? ንኣብነት ፊሊጶስ ሲ ዓብደላ ጃብርን እዚ ሙስጠፋ ኑር ሑሴንን ሲ ነቶም G15 ከዳዓት ዓዲ ሸይጦም ገለ መለ ገለ እንዳበሉ ኣብቲ ባይቶ ክሳይ ዝገብርዎም ዝነበሩ እዮም። ናይ ኢሳያስ ፀግዒ ወሲዶም ሲ እዚ ኣልኣሚን መሓመድ ስዒድ፣ ዓብደላ ጃብር፣ እዚ ሙስጠፋ ኑር ሑሴን ገለ። ሕጂ ንሳቶም ናቶም ኣጀንዳ ነይርዎም። ምክንያቱ ኣብ 2013 ኣተግቢሮም እዮም ነቲ ናቶም ኣጀንዳ። እዚ ዓብደላ ጃብርን ሙስጠፋ ኑር ሑሴንን። ፊሊጶስ እንታይ ኣጀንዳ ነይርዎ እዩ ምስኦም ኮይኑ ነቶም G15 ከዳዓት ገለ መለ ኢሉ? ፊሊጶስ ከ እንታይ ኣጀንዳ ነይርዎ? ጀነራል ክኸውን፣ ጀነራል እንዲ ልዕሊ ጀነራል እንታይ ክኸውን እዩ እሞ? ስልጣን ደልዩ ኮይኑ ብለስ ዝለዓለ ስልጣን ኣለዎ፣ ጀነራል እዩ። ሕጂ ንምንታይ ኣጀንዳ ከተግብር ኢሉ ክሳይ ገይርዎም? እዚ ስምኦን ገብረ ድንግልን እዚ ኣብርሃ ካሳን እሶም ደይኮነ ናይ ሃገራዊ ድሕነት፣ ንሶም ደይኮነ ኣሲሮሞም ነቶም G15? ሕጂ ነቲ ናይ ምዝራብ ዲ ናይ ምሕሳብ ናፅነት ባዕሎም እዮም ዓፅዮሞ። ሕጂ ፊሊጶስ እንታይ ይዓፁ ኣሎስ ኣይፈልጥን ድዩ? ነዚ ክፈልጥ ዘይክእል እንድሕር ጀነራል ኮይኑ ከዓንስ ብቕዓት የብሉን ነቲ ጀነራል ዝበሃል ቦታ ክገድፎ ይግብኦ ባዕሉ። ኣነስ ነዚ ሲ እንታይ ኣይኮንኩን። ኣብ ዓድና ኮ ንዓ ዓዲ እናባብር ተባሂሉ ሓደ ሰብ ዘይክእላ እንተኮይኑ፣ ባ ዓድና ኣነስ ኣይክእላን እዚኣ፣ ኣያ ክስቶ ዳ ይሓይሽ፣ ኣያ ክስቶ ይልብም ካባይ፣ ክስቶ ይሓይሽ ካባይ እዩ ዝበሃል እኮ። ንሓደ ነገር ኮ ክስቶ ይሓይሽ ካባይ፣ ኣነ ይክእልን እየ ኢሉ እኮ እዩ ክገድፎ ዝግብኦ። በዓል እስራኤል እኮ ጀነራላት እዮም ሃኒፆማ ኣብ ደረጃ ዘብፅሕዋ ሲ ኩሎም ሽሞን ፔረዝ፣ ኣርያን ሻሮን፣ ኢሳቅ ሸሚር ገለ ኩላቶም እኮ ጀነራላት እዮም። ዋላ እዚ ቢቢ ንባዕሉስ ወታደር ካፒቴን እዩ። እዚ ምስ ቢቢ ዝወዳደር ጋናት ዋላ ገለ ሽሙ ሲ ኣብ 2004 ሲ ሓለቃ ስታፍ ናይ ሰራዊት ናይ እስራኤል እዩ ነይሩ፣ ጀነራል እዩ። ተረዲኻኒ? ግን ፍልጠት ኣለዎም፣ ትምህርቲ ኣለዎም፣ ገለ ኣለዎም፣ እቲ ዝገብርዎ ዘለዉ ፈልጥዎ እዮም ገለ። ሕጂ እንታይ ኮይኑ እዮም እዞም ንሕና ከምኡ ዘይገብሩ? ከምኡ ዘይገበሩ ከዓስ ኢሳያስ ድዩ ሒዝዎም? ተኾይኑስ ኢሳያስ ድዩ ክሕተት? ንሳቶም ከ ካብ ተሓታትነት ከመይ ገይሮም እዮም ነፃ ክኾኑ? ካልእ ንግደፎ ሲ ኣብዚ ሁማን ትራፊክ ከማን ተሳቲፎም። እቲ ገንዘብ ኣብ ኣስመራ ደይኮነን፣ 30,000፣ 40,000 ከፊሉ ሰብ ኣብ ኣስመራ ደይኮነን ዝኽፈል። እቲ ኣብ ኣስመራ ዝግበር ኣይፈልጥዎን። እንታይ ደኣ ኣሎ ስርሖም ደኣ? ንምንታይ ደኣ ኣሎም መፂኦም ንዓና ታንክታት ሰራዊት ገለ መለ ገለ እንዳገበሩ ዝህድዱናስ ንምንታይ ደኣ እሞ? ንሕና ደኣ እንታይ ደልናዮም ኢና? ወሪድና ንሕና ደኣ ኣበየናይ በረኻ ከድና ዶ ብረት ዓጢቕና ሸፊትና ኢና? ኣብ ገዛና መፂኦም እዮም እኮ ዝህድዱና ንዓና። ተረዲኻኒ? ሕጂ ሲ እቲ በቲ ዝገብርዎ ነገር ካብ ገበን ነፃ ኣይኮኑን፣ ነፃ ኣይኮኑን። ንሕና ስራሕና በቃ ናይ ሕጊ ትካል ሃኒፅካ ንዕኦም ኣብ ሕጊ ምቕራብ እዩ። ብዙሓት ኣነሲ ኣብዚ ምስ ወፃኹ ሲ ብዙሓት ሰባት ኣሕዋቶም ተረሸኑ፣ ኣሕዋቶም ከም ተረሸኑ ዝፈለጡ ይፈልጥ እየ። ሓውኻ ወዲ ክስቶ፣ ብዘይካ እዚ ኮሎኔል ተኸስተ ሓጎስ ድዩ ገለ ዝበሃል ኣሎ። ኮሎኔል ብጀክኡ ኣብ ምርሻን መንእሰያት ኣብዚ ወራራት ዘይተሳተፈ መራሒ ክፍለ ሰራዊት ድዩ ገለ ኣሎ ድዩ? ረዲኻኒ? እዚ ሕጂ እቶም ኣሕዋቶም ተረሺኖሞም ዘለዉ ገበን ኣይኮነን ድዩ? ያ፣ ያ፣ ቴንክ ዩ፣ ቴንክ ዩ ሲራክ ዓርከይ። ወዲ ማይር፣ ኣብዚኣ ተሓይዝካ ምስዚኣ ሲራክ ክብላ ዝፀንሐሲ፣ እቲኣ ናይ መጀመርታ እቲኣ፣ እዞም ጀነራላት ደቂ ሓማሴን ስለ ዝኾኑ እዮም ግዳያት ዝኾኑ ዘለዉ እምበር፣ እቲ ገበን ክስከሞ ዝግብኦ እቲ ፖሊሲ ሜከር እዩ። እዚኦም ማለት ከዓኒ ኢሳያስ ኣፈወርቂ፣ ሓጎስ ክሻ፣ ቻርሊ፣ ማንኪ፣ እቲኦም ኣብቲ ከባቢ ዘለዉ ኣልኣሚን ገለመለ ማለት እዮም። በንጻሩ እንታይ ዝብሉ ሰባት ኣለዉ? ፊሊጶስ ሙሉእ ዓቕሚ ኣለዎ። ሓላፍነት ወሲዱ ነዚ ዘጋጢሙ ዘሎ ሽግር ሓላፍነት ወሲዱ ንኢሳያስ ክኣልዮስ ሰራዊት ኣለዎ፣ ሙሉእ ዓቕሚ ኣለዎ። ማንኪ ይኹን ቻርሊ ግን ተጸፊዖም ክኸዱ ዝኽእሉ ሰባት እዮም እሞ ተሓተቲ ይኮኑን ዝብሉኻ ኣለዉ። በንጻሩ ተረዲእካኒ? ሕጂ እዚኣ እንተሒዝካ ከመይ ኢና ክንገብሮም? ክንማቆሎም ሓደ ኣፊቱ ተረዲእካኒ? እቶም እሶም ፀጥዕሙ በልዑ ኣለዉ፣ ኖ? ደቆም ኣብ ፅቡቅ ቦታ ኣለዉ ገለመለ። ንሕና በቃ እቲ ወዲ ሓረስታይ ይማቆሎም። ኣብዚኣ እንታይ እዮም ክገብሩ ዝደልዩ ዘሎ መሲልካ? እዚኦም ደቂ ሓማሴን ስለ ዝኾኑ እዮም ዝህረሙ ዘለዉ፣ ወይ ድማ እዚኦም ሳይስ ደቂ እቲ ሓደ ኣውራጃ ስለ ዝኾኑ እዮም ዝብሉ ሲ፣ እታ ንሕናን ንስኹምን ትብል ፖለቲካ እዮም ክሰርሑላ ደልዮም። ንሕናን ንስኹምን እዮም ክብሉ ደልዮም እምበር፣ እዚኦም ንሕና እዚኦም መጀመርታ እቲ ስርዓት እንዲና ክንርድኦ ዘለና። እንታይ ስርዓት እዩ? ኢሳያስስ እንታይ ዝዓይነቱ ስርዓት እዩ ኣብ ኤርትራ ክሃንፅ ደልዩ? ፋሽስታዊ ስርዓት እዩ። እዚ ፋሽስታዊ ስርዓት እዚ ከዓ በቃ ኣብ ሓደ ዓሌት ኣብዚኣ እዚኣ ስታይ ንሓዛ፣ እዛ ፅሩይ ኤርትራዊ ትብል፣ ፅሩይ ኤርትራዊ። ኣብዚ ፅሩይ ኤርትራዊ፣ ናይዚ ፅሩይ ኤርትራዊ ሃገራውነት እዩ ክሃንፅ ደልዩ። እቲ ዘይፅሩይ ኤርትራዊ ወይ እቲ ዓጋመ ዝበሃል ሰብ ከም ፀላኢ እዮም ዝርእይዎ። ሕጂ እዚኦም ብኣንፃሮም ከዓ እንታይ እዮም ዝገብሩ ዘሎ መሲልካ? ሓማሴን ወይ ገለ ኢሎም ከዓ ነቲ ካልእ እንታይ እዮም ዝገብርዎ ዘለዉ? ካልእ ንሕናን ንስኹምን እዮም ዝፈጥሩ ዘለዉ ኣብቲ ዓዲ። ካልእ ከምኡ ዓይነት ናይ ፋሽስትነት እዩ ዋላ እሱ፣ እዚ ንሕናን ንስኹምን። ንሕና ግን ክንሪኦ ዘለና ሲ፣ እዚኦም ሰባት ናይዛ ኤርትራ ትበሃል ሃገርና፣ ንሕና ኤርትራ ናትና እያ ካብ ጫፍ ናብ ጫፍ። ኣብዛ ሃገርና እዚኣ ስማዊ ይኹን ገለ ይኹን ስልጣን ሒዞም ኣለዉ። እንተ ብድልየት ድዩ እንተ ብሓይሊ ድዩ ስልጣን ሒዞም ኣለዉ እዞም ሰባት እዚኦም። እዚኦም ሰባት እዚኦም እንታይ ውፅኢት ኣምፂኦምልና ኢና ክንርኢ ዘለና። ወዲ ኣውራጅኦም ድዩ ወዲ ገለ ስለ ዝኾነ ሲ ዋላ ነታ ስድርኦምስ ኣይጠቕምዋን እዮም። ኣብ መወዳእታስ ነታ ስድርኦም እዮም ከጥፍእዋ። ስለዚ ዝኾነ ሰብስ ከም ፀላእቲ ርእዩ ኣባል ስድራ ወዲ ኣውራጃ ወዲ ገለ ዘይኮነስ ዋላ ኣባል ስድርኦምስ ክቃለሶም እዩ ዘለዎ። ካልኣይቲ እታ ለውጢ የምፅኡ ድዮም እዚኦም? ዋላ እቶም ሚኒስተራት ድዮም ዘለዎም፣ ዋላ እቶም ጀነራላትስ ለውጢ ከምፅኡ ይኽእሉ ድዮም? ለውጢ ከምፅኡ ይክእሉ ድዮም? ስለምንታይ እዮም ዘየምፅኡ መሲልካ? እዚኦም ግዳያት እዮም። ሕጂ ግዳይ እዩ ከዓ ገበን ዝገብር። ኣብዚኣ ክትርዳና ዘለዎ ግዳይ ዘይኮነ ፅቡቕ ኣተዓባብያ ዘለዎ ቆልዓስ ገበን ኣይገብርን። ግዳይ ዝኾነ ካብ መዕበይኡ ዝበደሎ ቆልዓ ግን ከይዱ ከይዱ እንታይ እዩ ዝኸውን? ገበነኛ እዩ ዝኸውን። እዚኦም ሰባት እዚኦም ኢሳያስ እዩ እቲ ናቶም ኩሉ ነገሮም፣ ኩሉ መወከሲኦም፣ ገለስ ኩሉ ነገሮም ኢሳያስ እዩ። ኢሳያስ ሕጊ ክጥሕስ ዋላ ሓንቲ ሽግር የብሉ። ሕጊ ኢሎም ዋላ ሕጊ የብሎም እንዲ፣ ግን ዋላ እንተ ኣሎ እንተ ኢልናስ ክጥሕሶ ከፍርሶ ድሌቱ ክገብር ስስታይ ኣይኮነን። ደሓር እዚኦም ሰባት ከዓ ፈራሓት እዮም። ካብታ ኢሳያስ ዝሰርሓሎም ናይ ምቾት ዞባ ክወፁ ኣይክእሉን እዮም። ምሽ ለውጢ ከምፅኡልካ ገለመለ ከምፅኡልካ መግደፎ ካብዛ ዞባ እዚኣስ ኣይወፁን እዮም። ፈራሕ ለውጢ ከምፅእ ኣይክእልን እዩ። እዚኦም ክዛረቡ ሰሚዕናዮም ንፈልጥ ዲና? ዋላ ንኢሳያስ እዮም እኮ ዘሕፍርዎ። ኣብ ቴሌቪዥን መፂኦም ዋላሲ በቃ በቲ ዝኣምንሉ በቲ ዝኸይድ ዘሎ ኩነታት ዋላ ተረዲኦም ክገልፁ፣ ኣብ ናይቲ ሃገር ገፅ ኮይኖም ክዛረቡ ከማን እኮ ኣይረኣዩን እዮም። ዋላ ኣብርሃ ካሳ መፂኡስ በቃ ከመይ ዓይነት ጃኬት ገይሩ ገለ ዘሕምቕን ዘኽፍእን ኣይፈልጥን እዩ። እንድዒ 20 ዝኾን ጃኬት ተኸዲኑ መፂኡ። ሕጅስ ካብዚኦም ለውጢ ምፅባይ ዘይኮነስ እዚኦምስ ከም ፀላእቲ ከም ገበነኛታት ኢና እዩ ክሪኦ ዘለዎ ሰብ እምበር ለውጢ ከምፅኡ ገበኖም ክካፈለሎም፣ ኦኬ፣ ገበኖም ክትማቐል ገለ እንተኮይንካ ወይ ከዓ ካብኦም ለውጢ ክትምፅእ ኮንካ ምቅላስ ግደፎ። ዘቃልስ ምኽንያት እውን የብልካ። እዚኦም ሰባት ግን እንታይ እዮም ዝገብሩ ዘለዉ መሲልካ? ንዕኦም ነዚ ብኻልእ ኣዘራርባስ ንኢሳያስ ምድጋፍ እዩ። ትኽ ኢልካ እዞም ደገፍቲ ዝተፈላለዩ ክልተ ዓይነት እዮም። እቶም ሓደ ትኽ ኢሎም ንሕና ደገፍቲ ኢና፣ ኢሳያስ ወይ ሞት ዝብሉ ኣለዉ። እቶም ካልኦት ከዓ ብተዘዋዋሪ መንገዲ ናይ ኢሳያስ መርገፂ እንዳደገፉ፣ ሰራዊትና እንዳበሉ ገለ ዝድግፉ ከዓ ኣለዉ። ሕጂ ከይድካ ከይድካስ ትኽ ኢልካ ኢሳያስ፣ ደገፍቲ ኢሳያስ እዮም እቶም ከምኡ ዝገብሩ ወይ ናይዚ ህግደፍ ዝበሃል ጉጅለ። ያ ኣብኣ ከለኻ እታ ናይ ናፅነት ዘይብሉ ሰብሲ ናይ ዝወሰዶ ውሳነታት ተሓታቲ ክኸውን ኣይክእልን እዩ ትብል ሓንቲ ኣጉል ስነ መጎት ኣላ። ናፅነት እንተሊካ እኮ እንታይ መሲልካ? ናፅነት እንተለካሲ በቃ ናይ ኣይገብሮን እየ ናይ ምባል ስታይ ኣለካ ማለት እዩ። ኣይገብሮን። ሕጂ እቲ ናፅነት ምስኣን ብሰንኪ ድኽነትካ ድዩ፣ ብሰንኪ ከምዚ ሕጂ ረኺቦሞ ዘለዉ ፀቕጢ ብምግባር ድዩ፣ ገለ ድዩ፣ ብተሸቢርካ ዲኻ ገለስ ናብ ሓደ ገበን እንተእትዮምኻ ንሳቶም ኣይኮኑን ገበነኛታት፣ ንስኻ ኢኻ ገበነኛ። ሕጂ ናፅነት ስለ ዘይነበረኒ እየ ገይረዮ ኢልካ ካብ ገበንሲ እቲ ገበን ተፈፂሙ ዶ? ተተፈፂሙ ንስኻ ኢኻ ገበነኛ። ደሓር ዋላ ስነ መጎት እንታይ እዩ ዝመፅእ? እዚኦም ሲ ናይ ኢሳያስ መሳርሒ እዮም፣ ገለ መልእኽትን ኮፍ የብሎም ስታይስ ኢሳያስ እዩ። እሞ ሓደ ኣብ ኩናት ምስ ከድካስ በቃ ታንኪ ሒዙ ይመፀካ እሞ ኣሃ እቲ ኣብ ታንኪ ዝዝውር ዘሎ እዩ እምበር እቲ ሽግር እታ ታንኪ ይኮነትን ክትህረም የብላን። ሕጅስ እታ ታንኪ ኢኻ ከተቃፅላ ዘለካ መጀመርያ። ሕጂ ነዚኦም ዝኾነ ሰብ ክሪኦም ዘለዎ ሲ ከም ፀላእቲ ዋላ ፀላእቲ እዮም። ሕጂ ቤት ፍርዲ ትካል ምስ ሃነፅካ ኦኬ ኣብ ቤት ፍርዲ ምፂኻ ጉዳዮም ተራእዩ ገበነኛታት ድዮም ኣይኮኑን እቲ ቤት ፍርዲ እዩ ስታይ ዝገብር። ሕጂ ግን ኣብ ከምዚ ዓይነት ትካል ዘይብልካ ግን እንታይ ኢኻ ክትሪኦም ዘለካ? ከም ፀላእቲ ርኢኻ ኣብ ዝኣተውዋ ኣቲኻ ክትገጥሞም ጥራይ ዘለካ ብዘለካ። እሶም በትሪ ሒዞም እዮም ወፂኦም ምሽ? በቃ ንስኻ ከዓ እቲ ዘለካ እምኒ ድዩ በሊሕ ካራ ድዩ ዋላ ገለ ሒዝካስ ክትገጥሞም እዩ ዘለካ ኣብ ዝረኸብካዮ። ብምሉኦም እቶም ንዖም ዝድግፉ ማለት እዮም ክሳብ እቲ ዝተሓተ። ንጀነራል ፊሊጶስ ኣይትረኽቦን ትኸውን ወይ ነዚ ናይ ሃገራዊ ድሕነት ኣይትረኽቦን ትኸውን። ኣብ ጎንኻ ግን ሓደ ደጋፊ ህግደፍ ኣሎ። ሕጂ ብኦም ኢኻ ትጅምር ማለት እዩ። ቴንክ ዩ። ሲራኮ ዝኾነ ትብሎ ተሊካ እዚኣ ሕቶ ወዲ ማይ ትምላሉ ነገር ተሊካ። እወ እንታይ ኣመሲልካ ካልኣይ ሲ ኣነስ እንታይ እየ ዝርኢ ሲ እቲ ሰራዊት ሲ ወይ ጀነራል ሲ ክከላኸለልካ ዲኻ እቲ ትካል ትሃንፆ ዋላስ ክትከላኸሉ? ሕጂ ኣብ ኤርትራ ኣነስ ይገርመኒ እውን ሓደ ሓደ ግዜ ክትሪኦ ከለኻ ሲ ኖ ንሕና ኢና ንጀነራላትና ንከላኸለሎም፣ ንሕና ኢና ንሰራዊትና ንከላኸለሎም። እዚ እንታይ እዩ? እንታይ እዩ? እንታይ ፕራንክ ድዮም ዝገብሩ ዘለዉ ዋላስ እንታይ እዮም ዝገብሩ ዝዛረቡ ዘለዉ? ይርድኦም እቶም ከምኡ ዝብሉ ዘለዉ ሰባት። እቲ ሰራዊት ትካል ሲ ክከላኸለሎም ድዮም ሃኒፆሞ ዋላ ንክከላኸልሉ? ከምዛ ናይ የሱስን መሓመድን ኮይና እዚኣ። እወ ሕጂ ሲ ንሕናስ ኣብ ኤርትራ ሰራዊት የለን ገለመለ ተበልናስ ከምዚ ብዛዕባ እቲ ኣብ ባይታ ዘሎ ሓቂ ኢና ንዛረብ ዘለና። ምክንያቱ ሲ ስደተኛታት ብዌልፈር ዝናበሩ ካብ ክሽንኦም ዘይወፁ ገለመለ ገለ ዝከላኸልሉ ሰራዊት እንተኮይኑስ ሰራዊት የብልናን ምባልናስ እንታይ እዩ ነቲ ሰብ ዘዛርቦ ዘሎ? ምክንያቱ ሲ እዚኦም ሰባት እዚኣቶም ስደተኛታት እዮም። ስደተኛስ ኣብ ሃገሩ ዘሎ ሰራዊት ከመይ ገይሩ ይከላኸለሉ? ንሓደ ጀነራልስ ከመይ ገይሩ ይከላኸለሉ? እቲ ጀነራል ወይ ታንክታት ተንገለ ተንገለ እሱ ዘይኮነ እንዳ ዝእዝዘ እንታይ ደኣ ትከላኸለሉ? ንሓደ ታንክታት ዘለዎ ገለ ዘሎ እንታይ ኢኻ ትከላኸለሉ? እንታይ ዓቕሚ ኣለካ ንስኻ? ናይ ክስታይ እንዲ ሲራኮ እቲ ፅላለ እንዲ ብሓፈሻ ክትሪኦ ከለካ ኮኒ ፅላለ እዩ እምበር ሕጂ እንታይ ክብለካ ፀኒሐ ሲ ጀነራል ፊሊጶስ ንዓኻ ቤተሰብካ ክኸውን ይኽእል። ዓይ ጎረቤተይ ኮይኑስ ጂኦግራፍ ማለት እዩ። ኣብ ሓማሴን እንተዳሎ ኮይነስ ኣብ ሓደ ዓዲ ተሊናስ ነፀላ መንደቕ ጎረቤተይ ተኮይኑ ሲ እንታይ እዩ ንዓይ ይገብረለይ? እንታይ እዩ ዝምልኣለይ? ንዓኻ ፊሊጶስ ነታ ዓዲ ነታ ተወለደላ ንኣብነት ዝወዲ ፍርቱን ዝበሃል ምሻ ኣሎ። ተወዲ ፍርቱን ዝበሃል ሰብኣይ ሲ በራዕራዕራዕራዕራዕ ኢሉ ኮይዱስ ነታ ተወለደላ ቅርዓት ዓዲ ደይኮነን ዝርብሽ። ንዓ ነቶም ኣቦታቱ ነቶም ወለዱ ነቶም ገለ ንዕኦም ደይኮነን ኣኪቡ ዝኣስር። ሕጂስ እንታይ ድየ ክብለካ ነዚኦም ክከላኸልሉ ደልዮም? እቲ ካብ መሰረቱ እቲ እዚ ኣብ ደገ ዘሎ መንእሰይ እንድዩ። እቲ መንእሰይ ከዓኒ ኣውራጃ ዝበሃል ኣሎ። ገሊኡስ ወላ ኣውራጃ ከም ዝበሃል ከም ዘሎ ከማን ኣይፈልጥ ኣይነበረን። ኣብዚ መፂኡ ኣውራጃ ዝበሃል ኣሎ፣ ሓማሴን ዝበሃል ኣሎ፣ በዚ ደቡብ ኣኮሎግዛይ ዝበሃል ኣሎ፣ ደቡብ በዚ በዚ ትቆርፆ ሰራየ ዝበሃል ኣሎ። እዚኦም ካብ ሰራየ እዮም መፂኦም ኢሎም ባዕሎም ከዮም ኣላልዮም። ኣብዚ ዝፀንሑ ዓበይቲ ድዮም ገለመለ ብዕድመ ካባና ዝዓብዩ እዚኦም ክስቶ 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 ዝበሃሉ ካብ ከምዚ ውራጃ እዮም መፂኦም ኢሎም። ርእይዎም ኣይፈልጥን እዩ። ኣበይ ኣለዉ ነይሮም ድዮም ዝፈልጦም ሰብ የለን። ክስቶ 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 ዝበሃሉ ካብ ከምዚ ውራጃ እዮም መፂኦም። ክስቶ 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 ዝበሃሉ ካብ ከምዚ ውራጃ እዮም መፂኦም ኢሎሞ። ሽዑ እቶም ሰብ ፍሉይ ረብሓ መፂኦም እዚኦም ገበነኛታት እዮም ዝብልዎም ዘለዉ ንዓኻ ኣውራጃኻ ክሃርሙ ስለ ዝደለዩ እዮም ዝብልዎ። እምበር ሕሰቦ እንዶ ፊሊጶስ ይኹን ወዲ ካሳ፣ ወዲ ካሳ ንዓይ ወዲ ሓወቦ ይኸውን ኣነ ይፈልጦን እየ ወለዱ ይፀብፀብክዎ። ግን ወዲ ካሳ ንዓኻ ጎረቤትካ ክኸውን ኣብ ገዛ ኣብ ጂኦግራፊ እየ ዝብለካ ኣለኹ። ሕጂ ወዲ ካሳ እንተ ደኣ ኣብ ነፀላ መንደቕኩም ኣሎ ኮይኑ ሲ ንስኻ ንዕኡ ትከላኸለሉ ኣቦይ እኮ ክኸውን ይኽእል እዩ ንዓይ። ሕጂ እቲ ብሓፈሻ እቲ ነገራት ናይ ፅላለ እንድዩ ንመሳርሒ ዋላ ካልኣይ ሲ በቃ ኣበይ ኣሎ ደኣ እቲ ሓማሴን ከም ሃገር እዩ ዝሓስብ ገለ መለ ገለ ደኣ እሞ ኣበይ ኣሎ ደኣ እንድሕሪ ብዛዕባ እዛ ተወሰነት ከባቢ ዝሓስቡ እንድሕር ኮይኖም ኣበይ ኣሎ ደኣ እቲ ብዛዕባ ሃገር ምሕሳብ ዝበሃል? ረዲኻኒ? ሕጂ ሲ እንታይ ክብለካ ደልየ መሲልካ? ፊሊጶስ ድዩ ወይ ሃይለ ሳሙኤል ቻይና ድዩ ወይ ገለ? ሕጂ ኤኒወይ ንሕና ሲ ፊሊጶስ ቻይና እዚ ሮመዳን ኣውልያይ ገለ ዝበሃሉ ሲ ኣባላት ባይቶ እዮም። ኣብ 94 ኣባላት ባይቶ ተመሪፆም እዮም። ሕጂ ኣብዚ ሃገር ዝግበር ይጠፍኦም ማለት ኣይኮነን። ድሕሪ ዝጠፍኦም ኮይኑ ከዓ ደናቁር እዮም ማለት እዩ። ደንቆሮ ከዓኒ ገበን ክገብር እንታይ የብሉ፣ ሒንዳ የብሉን። ነዚ ሃገር 20 ዓመት ተቃሊሶምላ፣ ገለ ተቃሊሶምላ፣ ገለ ተቃሊሶምላ፣ 20 ዓመት ተቃሊሶም፣ ኣብ 2 ዓመት ታሪኮም ድሕሪ ኣባላሽዮሞ ናቶም ጉዳይ፣ ናና ጉዳይ ኣይኮነን። ረዲኻኒ? ንሕና ከማን ኢሳያስ ቃልሲ መስሪቱ መሪሑ ዕውት እዩ። ተጋዳላይ ኢሳያስ ከምኡ ገይሩ እዩ። ኣብቲ ሜዳ እንታይ ገይሩ ገለ መለ ገለ ንግደፎ። እዚ ሕራይ ብዙሓት ዝዛረቡ ንሰምዕ ኢና። እዚ ኣብ ኤርትራ ሕጂ ዝግበር ዘለስ ኣብ ሜዳ ዝተጀመረ እዩ ዝብሉ ሰባት ኣለዉ። ከምኡ ክኸውን ይኽእል እዩ። ትሕቶ ግን ተጋዳላይ ኢሳያስን ፕሬዚደንት ኢሳያስን ተፈላለዩ እዮም። ጀነራል ፊሊጶስ ድዩ፣ ጀነራል ተኽላይ ድዩ፣ ጀነራል ሃይለ ሳሙኤል ድዩ፣ ገለ ድዩ ከዓኒ ምስቶም ተጋደልቲ ተኽላይ፣ ምስ ተጋዳላይ ፊሊጶስ ዘራኽብ የብሉ። ምክንያቱ እዚኣቶም እኮ ጀነራላት ክኾኑ ኢሎም እውን ኣይኮኑን። ተቃሊሶም ክስውኡ ኢሎም እዮም ከይዶም። ግን ዕድለኛታት ኮይኖም መፂኦም ክሳብ ዝለዓለ ፅፍሒ ናይ ስልጣን በፂሖም በቂዖም ኣለዉ። ኣብቲ ዝበቕዕዎ፣ ኣብቲ ዝበፅሕዎ ፅፍሒ ብቕዓት እንተዘይብሎም ነዚ ዓዲ ንዓና ኣብ ሓደጋ እንተውደቑና ግን ክንዛረቦም ግድነት እዩ። ነዚኦም ክትከላኸለሎም እንተደሊኻ ከዓ እቲ ምክልኻል ከማን ንዕኡ ንባዕሉስ ንዕኦም እንታይ እዩ ዝገብሮም? ፅቡቕ ኣይኮነን። ንሓደ ጀነራል ዝኣክልሲ ሓደ ተራ ስደተኛ ብዌልፈር ዝናበር ክከላኸለሉስ እንታይ ማለት እዩ? ካልኣይሲ ንሕናስ እቲ ሰራዊት ናይ ሰራዊት ትካል ኣብ ኤርትራ ዘሎስ ክከላኸለልና ድዩ ተሃኒፁስ ክንከላኸለሉ? ክከላኸለልና እዩ ተሃኒፁ። ክከላኸለልና ደኣ ዘሎ እምበር ክንከላኸለሉ እንታይ ማለት እዩ? ቴንክ ዩ፣ ቴንክ ዩ ሲራክ ዓርከይ። እቲ ግዜ እንዳኸደ እንድዩ፣ ቁሩብ ክንኣስራ ክንፍትን። ወዲ ማይል ዓርከይ፣ ሕጂ ነዚ መንእሰይ እዚ ንዛረቦ ዘለና ሲ፣ እዚ መንእሰይ ሓደ ራእያ ክህልዎ እንድዩ። ነዚ መንእሰይ እንታይ ክትብሎ ትደሊ ብዛዕባ እዚ ናይ ሰራዊት፣ ማሰራዊት፣ ጀነራላት፣ ዘይጀነራላት፣ ፖለቲካዊ ቤት ፅሕፈት ገለ ዝብል ማለት እዩ፣ እዚ ሃልወሳ ዘሎ ኣብኡ እንታይ ክትብሎ ትደሊ? ቀቅድሚኣ ግን ነዊሕ ይገብር ንወዲ መምህር ወዱ፣ ምስ ርእስትና እኮ ብዙሕ ዝተሓዘ የብላን፣ ግን ንወዲ መምህር ወዱ ኣብ ገለ ተዓዊቱ፣ ኣብ ናይ ስነ ጥበብ ገለ ፊልም ድዩ ገለ ነይሩ፣ ተኸታታሊ ድዩ ገለስ ተዓዊቱ። ሕጂ ንሱ ብምዕዋቱ እሞ ከዓ ኣቡኡ ወዲ መምህር ብምዃኑ፣ ወዲ መምህር ከዓ ንስንኩላት ረሽኑ ስለ ዝነበረ፣ ብዙሕ ኣብዚ ፌስቡክ ብዙሕ ነገራት ርኢና። ንሱ ገበነኛ ከም ዝኾነ፣ ወዲ ገበነኛ ከም ዝኾነ፣ ብዛዕባኡ ሕማቕ ነገር ብዙሕ ኣብ ፌስቡክ ዝዝረብ ነይሩ፣ ዋላ ኣብ ዩቱብ ገለ ዝዝረብ ነይሩ። እሞ ኣብኣ ዝኾነ ትብል ኣለካ እንተ ኮይኑ፣ ንዓይ ተንኪፍካ፣ ነዚ መንእሰይ ጉዳይ ናይዚ ናይ ኣውራጃ፣ ንገበነኛታት ሲ በውራጃ ምምቓል ብኸመይ እዩ ክሪኦ ዘለዎ? ደሓር ከዓኒ ኣየናይ እዩ፣ ኢሳያስ ንመን እዩ ዝቐርቦ፣ ንመን እዩ ዝርሕቆ? ማንኪ ንመን ይቐርቦ፣ ንመን ይርሕቆ? ከምኡ ፊሊጶስ ንመን ይቐርቦ፣ ንመን ይርሕቆ? ወላ ወዲ ካሳ ይኹን ማለት እዩ። እዚአን ክስታት ገብራ እሞ ብኣ ክንዓፁ። ኦኬ፣ ኣብታ እዚ ናይ ኣውራጃ ሲ እንታይ ሽግር ዘምፅእ? ገሊኦም ብዓሌት እዮም ዝሪእዎ። እቲ ኣውራጃ ከም ዓሌት፣ እቲ ኣውራጃ ከም ናይ ጂኦግራፋዊ ምሕደራ እንተሪኢኻዮ፣ በቃ ተወዲኡ እዩ። እሱ ታሪኽ ሓሊፉ እዩ። በቃ ጂኦግራፋዊ ምሕደራ ነይሩ ይብልዎ። ንሕና ሕጂ እዚ ናይ ዞባዊ ምሕደራ ህግደፍ ኣምፅዎ ዘሎ፣ እዘን ሽዱሽተ ዞባታት እየን ዘለዋ። ሕጂ ክትዛረብ ከለኻ እንድሕር ብዓሌት ዘይትሪኦ ኮንካ፣ ሕጂ እቲ ክውንነት ዞባ ደቡብ፣ ዞባ ማእከል፣ ዞባ ዓንሰባ ገለ እንዳበልካ ክትዛረብ ኣለካ። ኦኬ፣ ብዓሌት ምርኣይ እዩ እቲ ሽግር ዝመፅእ ዘሎ ሕጂ። እዚኦም ሰባት ነዚኦም ጀነራላት ንከላኸለሎም ኢና፣ ደቂ ዓድና እዮም፣ ወይ እቶም ፖሊሲ ሜከርስ ዶ ገለ ዝብልዎም፣ በዓል ማንኪ ገለ መለ ከዓ ደቂ ኣውራጃና እዮም ኢሎም ዝከላኸሉ፣ በቃ ብዓሌት እዮም፣ ዓሌታውያን እዮም እዞም ሰባት እዚኦም። ሕጂ ማንኪ ኣብ ጥቓ ገዛኻ ምዃኑ፣ ሓጎስ ክሻ ኣብ ጥቓ ገዛኻ ምዃኑ፣ ወይ ፊሊጶስ ወይ እዚ ተኽላይ ዝበሃል ሰብ ኣብ ጎንኻ ኮይኖም ሲ ናብ ገዛኻ ተዃንን ቁንጭን ይመፁኻ ኣለዉ ማለት እዩ። በቃ ኣብ ጥቓ ገዛኻ ሽግር ኣሎ። እዚ ወዲ ዓድኻ እዚ ኣባል ስድራ ቤትካ ምዃን ሲ ሽግር ናብ ገዛኻ በቃ ዓሚቕ ሽግር መፂእካ ኣሎ ማለት እዩ። እዚኦም ሰባት እዚኦም ክርሕቁልካ ኢኻ ትደሊ። ምሽ ወዲ ዓደይ ገለ መለስ ኣባል ስድራኻ ኣቦኻ እንተኾይኑ እዚ ከምዚ ዓይነት ሰብ ክእለየልካ ኢኻ ትደሊ። ምክንያቱ እዚ ኣይዕረን እዩ፣ ዝተበላሸወ ዓይነት ስታይል። ካልኣይ እዚ ንወዲ መምህር ወዱ ዝበልካዮ፣ ኣብዚኣ ማጨሎት ትብል ፊልም ይመስለኒ ገለ ተሸሊሙ፣ ፅቡቅ ገይረ ስታይ ገርኩም ተሸሊሙ ከም ዝበልካ ኣብ ማሕበራዊ ሜድያ ንሪኦ ነርና። ኦኬ፣ እቲ መሸለሚ ምክንያት ንሕና ናይ ስነ ጥበብ ክኢላታት ወይ ገለ ኣይኮነን። ሰብቲ ብቁዕ ድዩ ኣይብቁዕን ድዩ ገለ ናቶም መዐቀኒ ኣለዎ። ኦኬ፣ ንሱ ምሽላሙ ብብቕዓቱ ድዩ ወይ ብናይ ኣቦኡ ነቦኡ ፈሪሖም ድዮም ንፈልጦ ነገር የለን። ወይ ንምንታይ ክጥቀምሉ ከም ገብሩ ኣለዉ ናቶም ምስታይ ናቶም መጠቀም ኣለዉ። እዚ ወዱ ንወዲ መምህር ዝበሃል ዘሎ ግን ኣካል እዚ ቃልሲ ክኸውን ይኽስር። እሱ ወዲ መምህር፣ ወዱ ንወዲ መምህር እዚ ሕሩይ ግዳይ ከይዱ ከይዱ ኣቦኡስ ነታ ስድራ ቤት እዩ ከጥፍኣ ዝፅዕር ዘሎ። ሕጂ እዚ ሰብ እዚ ኣካል ናይዚ ለውጢ ኮይኑ ክሰርሕ እዩ ዘሎ። ኩሎም እቶም ኣቦና ጀነራል እዩ ደቂ ዓድና እዩ ገለ ዝብሉ ዘለዉ ንዕኦም ናብቲ ንዕኦም ምድጋፍ ዘይኮነ ሕጂ ዘዋፅኦም፣ ሕጂ ከመይ ገይሩ ለውጢ ይመፅእ፣ ከመይ ገይሮም እታ ስድሮኦም ትድሕን፣ ከመይ ገይራ እታ ዓዲ ትድሕን እዩ ክሕሰብ ዘሎ። እዚኦም ኢሳያስ ድዩ ገለ ኩሎም እቶም ኣብዚ ሰንሰለት ናይዛ ህግደፍ ትበሃል ጉጅለ ዘለውስ ዓዲ የብሎምን፣ ገለ የብሎም። ንሶም ዝረኣዮም ፖለቲካዊ ዝብልዎ ንዖም ዝረኣዮም ሕልሚ ኣለዎም፣ ንሱ ክተግብሩ እዮም ዝኾኑ። ኣብ ዝኾነ ቦታስ ብኸምኡ እዮም ዝኾኑ። ሕጂ እንታይ ኢና ክንገብር ዘለና ግን? ንሕና ክንውደብ ኣለና። እታ ለውጢ ትመፅእስ ካብታ ውደበ እያ። ተወዲብና መን እዩ ፀላኢና ከነቐምጥ ኣለና። እዚኦም ሰባት እዚኦም ከ ኣብዚ ናይ ህግደፍ ሰንሰለት ዘለዉ መዓርግ ዘለዎም፣ ዝኾነ መዓርግ ዘለዎም ፖለቲከኛታት እዮም፣ ገበነኛታት እዮም፣ ኩሉ እስታይ ከምዚ እዩ ሕብሪ እዚ ኢልካ ክትገልፆም ሲ ኣሸገርቲ እዮም። ንሕና ግን ንዓና ግን ከም ምንታይ ክንሪኦም ኣለና? ከም ፀላእቲ ርኢና ክንገጥሞም ኣለና። ከምዚ ወዲ ሓወቦ እዩ፣ ወዲ ዓደይ እዩ፣ ገለመለ እንዳበልካስ፣ በቃ ኣብ ደርጊ እኮ ኣሕዋትና ገለመለ እኮ ነይሮም፣ ኣያታትና ገለመለ ናይ በብዓዱስ ነይሮም እኮ። ላዕለዎት ኣዘዝቲ ስታይ ከይተርፍ በዓል ዓመን ዓንዶም ገለ በሎም ብዙሓት፣ ዋላ ኣብ ናይ ሃይለ ስላሴ ገለ ነይሮም። ግን ከምኡ ምንባሮም ሲ ካብ ፋሽስታዊ ደርጊ እንዳበልና ኢና እምበር ስዒርናዮም፣ ኣሃ ወዲ ዓድና እውን ጀነራል ኣሎ ገለ እንዳበልና ኣይኮነን። ሕጂ ነዚኦም ከዓ ክንስዕሮም እንተኮይንና ከም ፀላእቲ ክንሪኦም ኣለና። ያ፣ ቴንክ ዩ። ኣብኣ ከለካ እዚኣ ናይ ደርጊ ዝበልካያ ሲ ዋላ ኣብ ናይ ሃይለ ስላሴ ኣብኡ ኣያታትና ከለዉ እሞ ምስቲ ስርዓታት ነበሩ። ኣብቲ ዝሰረዶም ግዜ ከዓኒ ኣብ ጎኒ እቲ ህዝባዊ ቃልሲ ተሰሊፎም እጃሞም ገይሮም እዮም። ሲራኮ፣ እዎ። ንስኻ ዝኾነ ትብሎ ተሊካ እዛ ናይ ወዲ ማይል እሞኒ ሎም መዓልቲ በዚኣ ክንዓፁ። እወ፣ ኣነ እንታይ ክምል መሲልካ? መጀመርያ ነዞም ብኣውራጃ ብገለ ከምቲ እቲ ወዲ ማይል ኢልዎ እቲ ውራጃ ሲ እንታይ እዩ ናብ ዓሌት ምውራድ ገለስ ኣገዳሲ ይኮነን። ካልኣይ እቶም ኣብኡ ዝሳተፉ ሰባት መጀመርያ ወዲ ውራጃኻ ገበነኛ ኮይኑ ኣብ ገዛኻ ክትሓብኦ እንተኾንካ ሲ ኩሎም ገበን ዝገበሩ ኣብ ገዛኻ ሓቢእኻ እታ ገዛኻ ክትኣኽለካ ድያ ንዓኻ? ገበነኛ ምሕባእ ከማንሲ ብዝኾነ መዐቀኒ ቁኑዕ ኣይኮነን። ያ። ሕጂ ካልኣይ ነቶም ከምኡ ዝብሉ ሰባት ደቂ ዓድና ደቂ ክስቶ ስለ ዝኾኑ ከምዚ ገለ ስለ ዝብሉ መጀመርያ ኣብ መንጎ ኢሳያስን ቻርልን ሓጎስ ክሻን እዮም ተሓተቲ ገለመለ። ኣብዛ ሃገር ዋላ እታ ናይ ሽኮር ትዕድል ሰበይቲ ኣብ ታሕቲ ፅፍሒ ዘላ ሰበይቲ ኣዴታትና ከማን ዓው ኢለን ንኸይዛረባ ተሸቁርረን ሰበይቲ ከማን ተሓታቲት እያ። ተሓታቲ ዝኾነ ሰብሲ እንታይ ገይሩ እዩ? ተሓታቲ ኣብ ሽቁረራ ነዚ ህዝቢ ኣብ ምሽቁራር ተሳተፈ ሰብሲ ተሓታቲ እዩ። ሕጂ እዚኦም ካብ ሜዳ ትሒዞም ኣባላት ናይቲ ሰልፊ ዝነበሩ እዮም። ነቲ ተጋዳላይ በቃ ዘንባል ዶ ወይ ገለ ዶ እዚኣቶም ፅሒፎም ናብ ሓለዋ ሰውራ ዘእተውዎ ሰብ እንታይ ዝኸውን ነበረ እዩ? ዝሓቅቕ ዝቕተል ብማይ ውዑይ ብገለ ዝቕጥቀጥ ዝነበሩ ማለት እዩ። ከምኡ ንዝገብርዎ ከዓ ለባም ሰብ እዩ። ለባም እዛ ኣካይዳናስ ከይዳ ከይዳስ ሓደጋ ከተምፀልና እያ። ቁሩብ እዚ ንሃንፆ ዘለና ሓደ መሪሕነት ኮ ዝዕቀን ዓዊታ እንታይ ዓይነት ትካላት እንታይ ዓይነት ባህልን ሃኒፁ እዩ ዝዕቀን። በዚ ካ ትዕቅኖ ንሓደ መሪሕ። ሕጂ እዚኦም ከዓ ኣብቲ ናይ መሪሕነት ቦታ ኣለዉ። ኣብዛ ሃገር እንታይ ዓይነት ትካላትን እንታይ ዓይነት ባህልን ሃኒፆም ኢና ንዕቅኖም ንሕና። ረዲኻኒ? ሕጂ ኣብ ሜዳ ሒዞም ኣባላት ሰልፊ ነይሮም። በቃ ሰብ ኣብ ሓለዋ ሰውራ እትዮም ቀጥቂጦም ገለመለ ገለስ ብፃየ ናበይ ከይዱ ኢልካ ክትሓትት እንታይ ይገብሩኻን እዮም? እዛ ሕጂ ኣብ ኤርትራ ዘላ ንዓና እዩ ዝምልከት፣ ንዓና እዩ እንታይ ይምልከተካ ናይ ውላድካ ንዓና ቀርበና ካብ ንዓኻ ወይ ከዓ መን እዩ ብዘይ ኣሎ ኢሉካ ኢልካ ምሽጋርሲ ኣብ ሜዳ ነይራ ይብሉኻ። ተረዲኻኒ? ክትከውን ትኽእል እያ። በቃ ከም ባህሊ ስለ ዘእተውዎ ማለት እዩ ንሶም። ሕጂ ኣብ ከምዚ ዝተሳተፉ ሰባት ወዲ ዓድኻ ኮይኑ ኣቦኻ እንተኮይኑ ከማን እንታይ ክትገብር ክትክእል ኣለካ? ሞራል ክህልወካ ኣለዎ። ሰባት ክብድል ክትሪኦ ከለኻስ ጌጋ እዩ ክትብሎ። ንምንታይ ሰባት ይብደሉ? እንታይ ገይሮምኻ? ነዛ በሊዖም ነዛ ሰሪሖም በሊዖም ሰሪሖም ንዝበልዑ ሰባት ክትብድልሲ ቁኑዕ ኣይኮነን ክትብሎ ነቦኻ ከማን እንታይ ኣለካ? ሞራል ኣለካ ኣይኮነን? ወዲ ዓደ ኢሉ ወዲ ገለገለ ኢልካ ደቂ ዓድኻስ እሞ ደቂ ዓድኻ ንደቂ ካልእ ዓዲ ከይዶም ይቕተልዎም ብዘይ ዝኾነ ገበን ቀቲሎሞም በይንኻ ተሪፍካስ እንታይ ኢኻ ክትኮን መስኻ ከድሓር? ንዓኻ ከታ እንታይ በይንኻ ምትራፍሲ ይሕሸካ ድዩ? ሕጂ እዚ ናይ ኣምሓራ ሲልካ ናይ ኣምሓራ ናይ በላዕቲ ጥረ ስጋ ባህሊ ነየወልዎ። ትግርኛ ኢኹም ከም ትግርኛ ሕሰቡ። እዚ ዓዲ ኣብዚ ዓዲ ካብ ጫፍ ናብ ጫፍ ንዓይ ልዕለይ ዝብፅሖ ሰብ እንተመፂኡ ምሳይ ክማጎት ይኽእል እዩ። ፀፀር የብሉን ልዕለይ ኣብዚ ዓዲ ካብ ጫፍ ናብ ጫፍ ናተያ ኣቦታተይ ኣባሓጎታተይ ዘፅንሑለይ እምበር ሕጂ መፂሱ ኢሉ ሓደ ሰብ ከምዚ ዶ ንሕና ንስኹም እንዶ ገለ መለ ኢልካ ናይ ፋሽስት ስራሕ ኣምፂኻ ተምፅኦ ለውጢ የለን። ናይ ትግራይን ናይ ኣከለ ጉዛይን መንግስቲ እዩ ዘሎ፣ ከምዚ እዩ ዘሎ። እሞ ናይ ትግራይ መንግስቲ እንተሎ ኣብ ኤርትራ ዘቃውም ነገር እውን የብልካን። መንግስቲ እንተለካ እንታይ ዘቃውም ኣለካ? ኬድካ ምስቲ መንግስትኻ ተረዳዲእካ ጉዳይካ ፍታሕ። ድሓር ንሕና ንኢሳያስ ተንቤን ኮይኑ ዓዱ፣ ሓጎስ ክሻ ሰንዓፈ ኮይኑ ዓዱ ገለ ይኮና ንቃወሞም ዘለና ብስርሖም እዩ። ድሓር እዛ ኣስመራ ድያ ተንቤን ድያ እዛ ስመጃና ድያ ካርነሽም ድያ ናይ ትግራይ መሬት እዩ። ንዝኾነ ትግርኛ መሬት እዩ። ልዕሊ ኢሳያስ ኣብዚ መሬት ዝብፅሖ ሰብ የለን። ልዕለይ ዝብፅሖ ሰብ የለን። ልዕሊ ሓጎስ ክሻ ዝብፅሖ የለን። ክንዲዚኣ ፅፍሪ ስለ ዝብፅሖም እዮም ኣብ ድላዮም ሰዓት ተደልዮም ዘግነ ትሕድጉኻ እንተደልዮም ድላዮም ዝገብሩኻ ስለ ዝብፅሖም መሬቶም መሬት ኣቦታቶም ኣባሓጎታቶም ስለ ዝኾነ እዩ። ትሕቶ ግን ንሕና ንዛረብ ዘለና ብዛዕባ ስርሖም እዩ። ንዓናሲ በቃ ንሓደጋ ኣቃሊዖምና፣ ኣድክዮምና፣ ኣጥምዮምና፣ እዛ ዓድና ክብረት ክትከልኣና ገይሮም ኣዋሪዶምና። ንሕና ንዛረብ ዘለና ብዛዕባ እዚ እምበር ብዛዕባ ዓዶም ዘይዓዶም ካብ ሳሕል ካብዚ ሳሕል ስጋብ ኣልውሃ መሬትና እዩ። ኣብዚ መሬት እዚ ኢሳያስ ኣብዚ መሬት እዚ ዘይመርሐ ኣብዚ መሬት እዚ ዘየበለ ኣብ ካልእ መሬት ከይዱ ክመርሕ ኣይክእልን። ካብ ካልእ ስታይ ኣይኮነን መፂኡ። ትሕቶ ግን ብብቕዓት ዶ መሪሕና ኣዕዊቱና ዶ ክብረት ዶ ይባ እዛ ዓድና ክብረት ክትበና ዶ ገይሩና እዩ። ልክዕ እቶም ጀነራላት ከዓ ከምኡ ኢና ንሪኦም። እቶም ጀነራላት ከዓስ ምስ ኢሳያስ ሲ ኣብዚ ጉዳይስ እንታይ ገይሮም እዮም? ያ ሲራኮ ኣብኡ ከለኻ እዚኣ ሲ ብብቕዓት መሪሕና ዘገለ ትብላ ኣለኻ ሲ እታ ዓድስ ከምታ ዝረከብናያ ኣረኪብና ዶ? ተወዲያ እታ ዓድስ ከምታ ተረከባ ዶ ገይርዋ? እቲኣ ናይ ሕደጎ እሞ ኩሉ ነገር ወላ ይግበር ሲ ከምታ ዝነበረታ እቲኣ ስርዓት ናይ እንዳባ ሲ ከምኣ ገይሩ እንደይረክበና እቲኣ ዓዲ። ካልኣይ ይብለካ ኣለኹ እኮ ዋላ ንሕና ንካታዕ ዘለና ሕጂ እኮ ከመይ ጀሚሮም ከመይ ወዲኦም ኣይኮነን። ኣይወዱን እኮ እዞም ሰባት እዚኣቶም። ፅባሕ ንጎስ ከመይ ክውድኡ እዮም እኮ ንሕና እውን እኮ ሰብ በቲ ዝወዶ ኢና ንዕቁኖ። ከምቲ ኣቐዲሙ ወዲ ማይል ዝበለካስ ኣብ ግዜ ደርጊ ኣብ ግዜ ሃይለ ስላሴ እውን እኮ ትግርኛ ነሮም እዮም ሰበ ስልጣናት። ግን እቲ በደል ናይቲ ህዝቢ ምስ መረረ ምስ መረሮም ሲ ነቲ ህዝቢ ነቲ በደል ክፃወርዎ ስለ ዘይክእሉ ናብቲ ቃልሲ ይኸዱ ነሮም። ወይ እውን ኣብኡ ኮይኖም እውን እንታይ ይገብሩ ነሮም እዮም? ምስቲ ኣብ በረኻ ዘሎ ሓዎምስ ይሰርሑ ነይሮም። ሕጂ እቶም ሽዑ ኣብኡ ዝነበሩ ዝለዓሉ ሰበ ስልጣን ነበሩስ ከመይ ወዲኦም እዮም ተራእዮም እምበር ከመይ ጀሚሮም ኣይተራእዩ። መወዳእትኦም እዩ ተራእዩ። ሕጂ ንሕና ከማን እኮ ኢሳያስ ድዩ እዚኦም ሰባት እዚኣቶም መወዳእትኦም እዩ ዘገድሰና ዘሎ እምበር መጀመርትኦም እኮ ክጅምሩ ከለዉ ፅቡቅ ክመስሎም እውን ይኽእል እኳ እዩ። ኬድካ ኬድካ ጌጋ ምስ ኣተኻ ምስ ኣተኻ እውን መምለሲ ክትስእን ትኽእል ኢኻ። እዚስ ርዱእ ነገር እዩ። ግን ከመይ ክውድኡ ኣለዎም? ከመይ ወዲኦም ግን ግድን ኢና ክንዛዝሞ። ሕጂ እውን ዝገብርዎ ዘለውስ ንሕና ትፅቢት ክህልወና ኣለዎ። ንሕና ንዛረብ ዘለና ብዛዕባ ሕጂስ ኣይ ለውጢ ከምፅኡልና ትፅቢት ክህልወና የብሉን። እንተምፅኦምልና ከዓ ፅቡቅ። እንታይ ዘከራኽር ኣለና? ከመይ ወዲኦም እዩ ዘገድሰና? ለውጢ እንተምፂኦም ተዓድና እንተረኪቦምና ከዓ ፅቡቅ። እንታይ ፀገም ኣለና? ንሕና እኮ ኣቦታትና እዮም። ከም ዝኾነ ሰብሲ ዝኾነ ሰብ ምስ ኣቦኡ ሓንቲ ግዜ ይኮራረ ሓንቲ ግዜ የብል። ግን እቲ ሕቶስ ከምኡ ክገብሩናስ ታሪኻዊ ድሕረ ባይትኦም የፍቅደሎም ድዩ? ንኢሳያስ ከዓ ክርድእዎ ኣለዎም። ከምኡ ክገብሩ ተኮይኖም ንኢሳያስ ይርድእዎ ድዮም? ሓደ መዓልቲ ፊሊጶስ ሰምዖ ነይረሲ እቲ ሰራዊት ኣብ ገዛ መፂስ ንደቁ እንታይ ይስእን እዩ ይብሎ ነይሩ። ምግቢ ይስእን። ሕጂ ደሞዝ የብሉን፣ ዋሕዲ ኣሎ፣ ገዛ ክራይ ከቢሩ፣ ከምዚ ከቢሩ፣ ከምዚ ከቢሩ፣ ከምዚ ከቢሩ። ሕጂ እንታይ እዩ ዝርዳእካስ ፊሊጶስ ንኢሳያስ ከም ዘይርድኦ ኢኻ ትግምግም። ኢሳያስ ሲ ነቲ ሰራዊት ሲ ንሽበራ ክጥቀመሉ፣ ኣብ ዓዲ ኮፍ ከይብል፣ ከይሰርሕ ከየፍሪ በረኻ ዘስፍሮ ደሎ እምበር፣ ክሰርሕ ከፍሪ እንተዝደልዮስ መንእሰይስ ኣብ በረኻ ኮፍ ኣይመበሎን። ሰራዊት ኣብ ንኣብነት ወሲድካዮ ኣብ ናቕፋ ድዩ ኣብ ፎርቶ ሳዋ ድዩ ኣብ ገለ ኮፍ ኣቢልካዮም ሲ እንታይ እዮም ክሰርሑ? እንታይ እዩ ዘለዎም? ሕጂ ኣብዚ ከባቢ ከ ንዓናስ ስግኣት ክኾናና ዝኽእላ ሃገራት ኣለዋ ድያ? ሱዳን ድያ፣ ኢትዮጵያ ድያ፣ ወይ ጅቡቲ ድያ? ገለ ከ ስግኣት ክኾናና ይኽእላ? ወላ ሓንቲ እኮ እዩ ዘየሎ ስግኣት ክኾነና ዝኽእል ነገርስ የለን። ሕጂ ንምንታይ እዩ ደኣ ከምኡ ዝገብር ዘሎ ኢሳያስ? ሕጂ ነዚኣ እንድሕር ዘይርድኦ ኮይኑስ ነቲ ቦታ ኣይበቕዖን ኣሎ ማለት እዩ። ሓንቲ ሲምፕል ነገር እያ። ነቲ ቦታስ ኣይበቕዖን ኣሎ ማለት እዩ። እንተዘይበቂዕዎ ከዓ ኣነስ ብቕዓት የብለይን ኣብዚ ክኸውን ኢሉ ነብሱ ክሓክኽ እንታይ ኣለዎ? ናቱ ስልጣን እዩ ነብሱ ክሓክኽ። ካልኣይ ንክብረቱ ኢልዎ ድዩ ኣይበሎን ሲ ውጩ ናፅነት ይምንጠል እምበር ኣይትኮብን እዩ። ኣይትኮብን ኢሉ ምሽ ይብሉና። እሞ ከምኣ ሕጂ ከዓ እታ ናፅነት ከዓ ይመንጥልዋ፣ መን ክምንጥለሎም ደኣ? ተረዲኻኒ? ካልኣይ ሲ እዞም ጀነራላት እዚኦም እቲኦም ጀፊፍትን ብፆቶም ዝነበሩ እዮም ገለመለ ብኸምኡ እንተርኢናዮ በውራጃ ብገለ ክርእይዎም እንተኮይኖም እታ ኣውራጃ ከ ደኣ ልዕሊ መስፍን ድያ ትብፅሖም ነዞም ሰባት እዚኦም? እዞም ሰባት እዚኣቶም ንመስፍን ዘይተኸላኸሉሉ መስፍን ደይኮነ እንታ መሪሑ እታ ጅግንነት ብጅግንነት መሪሑ ዘርኣዮም ሲ መስፍን እዩ። እንታ ኮይኖም ደኣ ንመስፍን ስደተኛ ኮይኑ ኣብ ጀርመን ተደርብዩ ክነብር ገለ ገሮሞ ደኣ ንሳቶም ኢሳያስ በይኑ ዲኹም ገርዎ? ናይ እዚኣ ናይ ኣውራጃ ገለ እኮ ሲራ እኮ ብላዕሊ ኣለዉ ከምዚ ላህመት ኤሊት ኢና ዝብሉ ነቲ መንእሰይ ግዳይ ንምግባር እዩ። እዎ እኮ ሕጂ እንታይ ድያ? ኣውራጃ ገለ ትበሃል እኮ የለን። ትኽክል እኮ ኣለኻ፣ ትኽክል ኣለኻ እኮ ይርዳእና እኮ እዩ። ንሕና እቶም ሰባት ከምኡ ዝብሉ ዘለዉ ስለምንታይ ይብሉ እኮ ንረዳእ። ግን እቲ መንእሰይሲ ካብቲ ይምፃእ ካብቲ ይምፃእ ሓደ እዛ ዓዲ ካብ ጫፍ ናብ ጫፍ ናቱ እያ። ካልኣይ ትግርኛ ብዓሌት ክሓስብ ተጀሚሩስ መይቱ ማለት እዩ። ኣቦኻን ኣደኻን ክምርዓዉ ከለዉ ከማን ሓደ ዓሌት ከም ዘይኮኑ ምስ ኣረጋገፁ እዮም ዝምርዓዉ። ሕጂ እዛ ዓዲ ንኩሉ ትግርኛ ካብ ጫፍ ናብ ጫፍ ናቱ እያ። ካልኣይ ንሕና ሓደ ኣውራጃ ተወዲብና ከምዚ ክንገብር ኢና ገለመለ እንተዝብሉና ነይሮም፣ እዚኦም ጀነራላት ድዮም እዞም ገለ በቃ ተወዲቦም ንኢሳያስ ኣልዮም ንነብሶም ኮይኖም ንዓና እንተኮይኖም ኣሸጋሪ ይኮነ። ሕቶ ንነብስኻ ኣይትኸውን ንኻልእ ሰብ ኣይትኸውን ምዃን እዩ ሕማቕ። ተረዲኻኒ? ሕጂ ኣውራጃስ ዓሌት ኣይኮነን ኖ? ብዛዕባ ዓሌት ክትሓስብ ከለኻ ገለ መለስ እንታይ ማለት እዩ? ብሓደ ተወሰነ ጂኦግራፊ ሓሲብካስ እንታይ ኢኻ ክትገብር ደሊኻ? እንታይ ማለት እዩ ከዚ? ሕጂ እዚ ፅላለ እዩ። ካብዚ ሓሸውዮ እዚ ሕጂ እንታይ እዩ መሲልካ? እዞም ልዕሊ 45 ዓመት ዝኸዱ ሰባት ንዓና ኣገደስቲ እውን ኣይኮኑን። በቃ ምክንያቱ እንተሪኢኻዮም ሕትኽራኽ ስቕ ኢሎም ሃካያት፣ ሓሰውቲ፣ በቃ ተበለፅቲ፣ ነዚ መንእሰይ ብዘይካ ክብለፅሉ፣ ብጀካ ገለ ኣብ ብዙሕ ተመክሮ ርኢና ኢና። ብጀካ ክብለፅሉ፣ ከታልልዎ፣ ክሰርቅዎ ገለ እምበር ናይ ብሓቂ ለውጢ ከምፅኡ ከዓ እንታይ ኣይገብሩን እዮም፣ ኣይደልዩን እዮም። ካልኣይ እቲ ኤርትራውነት ዝበሃል ዘሎ እዩ ዝመስሎም። ምክንያቱ ኤርትራውነት እንተልካሲ እቲ ኣውራጃ ማለት እኮ፣ ኤርትራውነት እንተልካስ ኣውራጃ ትብል ኣለኻ ማለት እዩ። ሕጂ ንሱ እንታይ እዩ ዝመስሎም? ናይ ብሓቂ ኣብ ባይታ ዝትግበር ዝትርጎም ገለ እዩ ዝመስሎም። ዞባ ከም ተቐየረ ከማ እንታይ ኣይገብሩን እዮም፣ ኣይርዱን እዮም። ዞባ ክትቅይሮ ከም ትኽእል ኣይርድኡን እዮም። ክቀያየር ከም ዝኽእል ዞባታት ሲ በቃ ስም ክትቅይረሉ ትኽእል፣ ሽዱሽተ ዘሎ ሸሞንተ ክትገብሮ ትኽእል፣ 10 ክትገብሮ ከም ትኽእል ገለ ከማ እንታይ ኣይገብሩን፣ ኣይርድኦምን እዩ። ሕጂ እዞም ካብ 45 ዓመት ንላዕሊ ዝኸዱ ሕጂ እቲ መንእሰይ ነቲ ንሶም ዝዛረብዎ ኣይኮነን ክርኢ ዘሎ። እሱ እንታይ ይዛረብ፣ እሱ እንታይ ይሓስብ ከገድሶ ኣለዎ። እሱ እንታይ ይዛረብን እንታይ ይሓስብን ምስ ፈለጠ እዩ ዓዲ እንታይ ዓይነት ለውጢ ከም ዝመፅእ ክርድኦ ዝኽእል። ቴንክ ዩ፣ ቴንክ ዩ ሲራኮ። ወዲ ማይል ዝኾነ ትብሎ ነገር ተሊካ ንእሽተይ ክትብል እሞ፣ ተዘይኮይኑ ግን ሰዓት ከይዱ እዩ፣ ኣብዚኣ ክንዓፅዋ። ያ፣ ሕጂ እታ መልእኽቲ እዚኣ ክትከውን ዘለዋ፣ እቲ መንእሰይሲ፣ ንሕና እዞም መንእሰያትስ ንዓና ዘድልየና ለውጢ እንታይ እዩ ጎዲሉና ዘሎ? እቲ ዝጎደለናስ ብልክዕ ሕጂ ኤርትራ ከም ኤርትራስ ንቀበላ። ኤርትራ ከም ኤርትራ ሃገራዊ ሰራዊት የብላን፣ መንግስቲ የብላን። ሕጂ መንግስቲ የብላ፣ ዝኾነ ፋሽስታዊ ስርዓት ከይዱ ከይዱ መተካእታ ስርዓት ኣይፈጥርን እዩ፣ ወይ መተካእታ መንግስቲ ኣይገድፈልካን። ከይዱ ከይዱ ስድርኡን ነብሱን እዩ ዘጥፍእ። እዚ ናይ ጥልያን ተመክሮ፣ ናይ ጀርመን ተመክሮ ገለ ርኢና ኢና። ሕጂ ነዚ ክንገጥሞስ ድልውነት ክህልወና ኣለዎ። በቃ ሓላፍነት ክንስከም ኣለና። ሕጂ እቲ ጀነራላት እዮም ከምፅኡለይ፣ በዚ ዘሎ እዩ ከምፅእ፣ ገለ ዝበሃል ነገር፣ ኣነ እየ ለውጢ ዘምፅእ። ንሕና ኢና ለውጢ ዘምፅእ ኢልና ክንኣምን ኣለና። ክንውደብ ከ ኣለና። እዚኣ እንተጌርና ጥራይ ኢና ለውጢ ነምፅእ። እዚ ሓሸውየ፣ እዚ ኮለል ዘብሉኻ ነገራት ከዓ ኮፍ ኢልካ ብምሕሳብ የርብሓኒ ድዩ? ዓሌታዊ ኮይነ ፀብፂበ ፀብፂበስ የርብሓኒ ድዩ? በቃ ስድራ ቤትካ ከማን እኮ ሓንቲ ዓሌት ኣይኮነትን። ከምኡ እንተኮይኑ ሕጂ ናይ ኣቦኻ ፀግዒ ዲኻ ክትወስድ? ናይ ኣቦኻ ዓሌት ድዮም ዝሕሹኻ ዋላ ናይ ኣዴኻ ዓሌት? ሕጂስ ንሕና ዋላ እዚ ሸውዓተ ቆፂርካ ምውሳብሲ ክርድኣና ኣለዎ። ንሕናስ ስልጡናት ሕብረተሰብ፣ ናትና ኣመለኻኽታ፣ ናትና ፍልስፍና ዘለና ሕብረተሰብ ኢና። ሕጂ ብዓሌት ቆፃፂርካ መቓቒልካ ብጂኦግራፍ ገለመለ ስታይ ዝኸውን ኣይኮነን። ሕጂ ብዞባታት ተመቒሉ ኣሎ። ሽዱሽተ ዞባታት ኣለዋና። ፀኒሕና ከዓ ሸውዓተ ክንገብረ ኢና። እንድሕር ካልእ ዘርብሕ ነገር እንተልዩ ትግራይ ምስ መፀት ከዓ ክንደይ ክትከውን እያ ከዓ ካልእ ክንሪኦ። ሕጂ እቲ ክሓስብ ዘለዎ ሰብ ግን ክውደብ፣ ክንውደብ ጥራይ ዘለና። ሓሳብና ክንውድብ ኣለና፣ ፍልጠትና ክንውድብ ኣለና፣ ገንዘብና ክንውድብ ኣለና። ሽዑ ለውጢ ክነምፅእ ኢና። የቐንየለይ ወዲ ማይል። ሰላም ሰላም ክቡራት ተኸታተልትና። እዚ ድምፂ ማሕበር ሸውዓተ እዩ። ድምፂ ማሕበር ሸውዓተ፣ ማሕበር ሸውዓተ ብምባል ኣብ ፌስቡክ፣ ከምኡ ከዓ ሽግ ኔትወርክ ኢልኩም ኣብ ዩቱብ ሰዓቡና። እዞም መንእሰያት ኣሕዋት ንፃዕዳ ፃዕዳ፣ ንፀሊም ከዓ ፀሊም ብምባል ሽግራትና ፊት ንፊት ብምግጣም ከም መንእሰያት ሓላፍነት ብምስካም ሽግርና ብኣናን ብኣናን ጥራይ ዝፍታሕ ይብሉ ኣለዉ እሞ ኣብ ፌስቡክ ርእይቶታትኩም ፀሓፉ፣ ኮንታክት ግበሩና፣ ተወደቡ፣ ሽግርና ንሓፅር። የቐንየለይ። ቴንክ ዩ ኣሕዋት።